ዝገበርናዮ ናይ ሓበሬታ ምልውዋጥ ኣኼባ ህዝብና ናብ ወፈያ ኣትዩ ዕዉት ምሸት ነይሩ። እቶም ሽዑ ዘይኣተዉ፣ እዚ ምሸት እዚ ይደገመልና ስለ ዝበሉና፣ ንዚ ናይ ሰሜን ኣሜሪካ ዝርከብ ህዝብና ኣብ ሰለስተ ዞናታት ከፊልና፣ ሎም ምሸት ረቡዕ ባሕቲ ሚያዝያ ነቶም ኣብ ምዕራብ ፓሲፊክ ታይም ዞን ዝበሃልን ኣብ ማውንተን ታይም ዞን ትርከቡ እዚ ምሸት እዚ፣ ጽባሕ ነቲ ሚድወስትን ሳውዝን እንብሎ ኣብቲ ሰንትራል ታይም ዞን ዝርከብ ህዝብና ክኸውን እዩ። ዓርቢ ከዓ ነቲ ናይ ምብራቕ እዩ። ስለዚ ካብ ናይ ምብራቕ ወይ ሚድወስት ሳውዝ ዝኣተኹም እንተሊኹም፣ ንጽባሕ ስለ ዝኾነ እቲ መዓልትኹም እዚ ነቶም ካብ በዓል ደንቨር፣ ኒው ሜክሲኮ፣ ኣሪዞና፣ ነቫዳ፣ ዋሽንግተን ስቴት፣ ኦሪገን፣ ካሊፎርኒያ ተባሂሉ እተን ካልኦት ኣብኡ ዘለዋ ስቴትስ እውን ስለ ዝኾነ ግዜ ከይበላዕና ናብ ብጻይ ብርሃነ ገብረ ህይወት ፈጻሚ ጉዳያት ኤምባሲ ኤርትራ ኣብ ሰሜን ኣሜሪካ ከመሓላልፎ እየ። ብጻይ ብርሃነ ናባኻ። ሕራይ ብጻይ ግዲዮን የቐንየለይ። ኩልኹም ኤርትራውያን ዜጋታት፣ ኣብዚ ከምዚ ዝኣመሰለ ኣገዳሲ ኣጋጣሚ፣ ብልዑል ተገዳስነት፣ ኣብ ሓፂር ግዜ ተዓዲምኩም ኣብ ከምዚ ዓይነት ናይ ቴሌኮንፈረንስ ኣኼባ ክትሳተፉ ምምጻእኹም፣ ብስመይ ብስም ኤምባሲ ኤርትራን መንግስቲ ኤርትራን ልዑል ምስጋና የቕርብ። ነዚ ኣኼባ እዚ ዝወደበ ሃገራዊ ሽማግለ ኤርትራውያን ኣሜሪካውያንን፣ ኩለን ውዳበታት ናይ ግንባርን ከዓ፣ ነቲ ኩሉ ዝተኻየደ ምቅርራባትን ጻዕርን ምስጋና የቕርብ። ከምቲ ተጠቒሱ ዘሎ፣ እዚ ኣኼባ እዚ ናይቲ ዝሓለፈ ሓሙስ ዝገበርናዮ ሓፈሻዊ ኣኼባ መቐጸልታ እዩ። ብድሕሪኡ እውን ካልእ ኣኼባታት ብዝተፈላለዩ ሓለፍቲ ክካየድ ቀኒ እዩ። እቲ ርእስትና ከም ኩላህና ንጽበዮን ንርድኦን ኣብዚ ሰዓት እዚ፣ ዓለም ኣብ ከቢድ ሻቐሎት ሓደገኛ ሕማም ኮሮና ቫይረስ መጥቃዕቲ ኣብ ዘለወትሉ እዋን፣ ካልእ ኣርእስቲ ክህልወና ኣይክእልን እዩ። ቀዳምነት ናይ ቀዳምነታት ንሱ እዩ። ምኽንያቱ ምስ ድሕነት ተተሓሓዘ ወሳኒ ጉዳይ ስለ ዝኾነ። ስለዚ፣ ኣብ ከምዚ ዝኣመሰለ ኩነታት ቅድም ቀዳድም፣ ኩላትኩም ኣብ ዝተሳተፍኩም ዘለኹም ዜጋታትና፣ ኣብ ዘዘለኹሞ ደሓንን ጥዕናን ስዕበኩም ክህሉ ዘለና ተስፋ ክገልጽ እደሊ። ናታትኩም ጥራይ ዘይኮነ ናይ ቤተሰብኩም፣ ስድራ ቤትኩምን መቕረብኩም ኣብ ከባቢኹም ዘለዉ ኩሎም ኤርትራውያን እውን፣ ሰላም ክህሉ ንትስፎ። ብርግጽ ኣብ ከምዚ ዝኣመሰለ ለበዳ ናይ ቫይረስ፣ ኤርትራውያን እውን፣ በዚ ሕማም እዚ ዝተጠቕዑ ከም ዘለዉና ንፈልጥ ኢና። ገለ ካብኣቶም እውን ኣብ ከምዚ ዝኣመሰለ ኮንፈረንስ ኮላት መጺኦም እውን መግለጺታት ክህቡና ቀንዮም እዮም። ምኽርን ሓበሬታን ክህቡና ቀንዮም እዮም። ስለዚ ነቶም ተጸሊእዎም ዘሎ ዜጋታትና ከዓ፣ ቅልጡፍ ሕውየት ንምነየሎም። ኣብዚ ብጣዕሚ ኣገዳሲ ጉዳይ እንታይ እዩ? ንሕና ከም ኤርትራውያን ብባህልና ናይ ምድግጋፍን ምትሕግጋዝን ጠባይ ባህሊ ዘለና ሕብረተሰብ ኢና። ኣብ ከምዚ ሽግር ከዓ እቲ ናይ ምትሕግጋዝና መንፈስ፣ ናይ ምትሕግጋዝና ድሌትን ብቕዓትን ኣዝዩ ከም ዝውስኽን ከም ዝደራረብን ይርዳእኒ እዩ። ስለዚ፣ ካብ ውሽጢ ቤተሰብኩም፣ ስድራ ቤትኩም ጀሚርኩም ክሳብ ኩሉ ኤርትራዊ ዜጋ፣ ካብኡ ሓሊፍኩም እውን ኣብ ከባቢኹም ዘለዉ መሳርሕትኹምን ብጾትኩምን፣ ትደጋገፉ ከም ዘለኹም፣ ደሃይ ትገብሩ ከም ዘለኹም፣ ኣጸቢቐ ዝተኣማመን። ስለዚ ከም መዓዳይ ኮይነ ደሃይ ግበሩ ከም ዝገበሩ ክብል ኣይመርጽን። ምኽንያቱ፣ ንፈልጦ ስለ ዝኾንና እቲ ባህልና፣ ተገዳስነትና፣ ምትሕግጋዝናን ምድግጋፍናን፣ እሞ ካብ ከምዚ ዝኣመሰለ ጸቢብ ግዜ፣ ኣጸቢቕና ከም ንደጋገፍ ስለ ዝፈልጥ፣ ከም መዘኻኸሪ ጥራይ ነቲ ዘለና ጽቡቕ ባህሊ፣ ዘለና ጽቡቕ ተግባራት፣ መመሊስና ክንውስኸሉ፣ ክንደጋገፍ፣ ሕማቕ ግዜ ሓላፋይ እዩ፣ ክሓልፍ እዩ ዝብል። ግን ምስ ሓለፈ ደሓር ዘፈራርዘና ዘይኮነስ፣ ምስ ሓለፈ ዘኹርዓና፣ ዘተሓቋቑፈናን ዘፋቕረናን ክኸውን ስለ ዘለዎ፣ ሕጂ እውን በቲ ንገብሮ ምድግጋፍ ነቲ ማህሰይቲ ብዝኸኣለና መጠን ክነጉድሎ፣ ኣዝዩ ኣገዳሲ ስለ ዝኾነ እየ ዘልዕሎ ዘለኹ። ኣብዚ ከምዚ ዝኣመሰለ እዚ ለበዳ ናይ ቫይረስ፣ ናይ ኮሮና ቫይረስ ካብ ዝለዓል፣ ምናልባት ገሊኦም ተጸሊእዎም፣ ገሌና ደሓን ኣለና ኢልና ንሓስብ ንህሉ ንኸውን። እዚ ሕማም ምናልባት እቶም ሞያውያን ናቶም መግለጺ ክህልዎም ይኽእል እዩ። ብናተይ መገዲ ክገልጾ ከለኹ ግን ክልተ ዓይነት ሕማም እዩ ሒዙ መጺኡ ዘሎ እዚ ቫይረስ እዚ። ሓደ እቲ ቀጥታዊ ጥዕናዊ ሕማም፣ እቲ ቫይረስ ለኺፉካ ምስ ምልክታቱ ትሓሞን ምስ ሳዕቤናቱ ማለት እዩ ትቃለሶ። እቲ ካልኣይ ድማ ስነ ኣእምራዊ እዩ። ሕጂ ኩላትና በቲ ስነ ኣእምራዊ ሕማም ተተንኪፍና ኢና ዘለና። እዚ ዘይከሓድ ሓቂ እዩ። ነፍሲ ወከፍ ሰብ ኣብ ዓለም ሎሚ ዘይሓመመ የለን። እቲ ሕማም ግን ይፈላለ። ብቐጥታ ናይቲ ቫይረስ መጥቃዕትን እቲ ቫይረስ ከስዕቦ ብዝኽእል ኩነታት ተፈጢሩ ዘሎ ጭንቀትን ሻቕሎትን ከዓ ኩሉ ሰብ ይሓይሙ ዘሎ። ስለዚ ንበይኖም ውሱናት ሰባት ዝሓመምሉ ኩነታት ኣይኮነን። ካብኡ ናብኡ ግን እቶም በቲ ቫይረስ ዝተጠቕዑ ኣብ ጥዕንኦም ሓደገኛ ነገራት ክመጽእ ስለ ዝኽእል ናቶም ኣዝዩ የሰክፈና፣ የሻቕለና። ስለዚ ድማ ዜጋታትና ብፍላይ ኣብዚ ጥዕናዊ ጸገም ዘጋጠሞም ክድገፉን ኣጆኹም ክበሃሉን ግባእ እዩ። ደሃዮም ክንገብር፣ ሓገዝ ዘድሊ እንተኾይኑ እውን ጥንቅቕ ኢልና ክንሕግዝ። ካብኡ ሓሊፉ ግን እቲ ስነ ኣእምሮኣዊ ጸቕጢ ከዓ ኣብቶም በቲ ሕማም ዝተጠቕዑን ዘይተጠቕዑን ካብኡ ናብኡ ናብቶም ብሕማም ዝተጠቕዑ ስለ ዝኸብድ ሳዕቤናት እውን ስለ ዘለዎ ዝያዳ እቶም ካልኦት ነቶም በቲ ቫይረስ ዝተጠቕዑ ክንሕግዝን ክንድግፍን፣ ካልእ እውን ጌና ዘይተጠቕዐ ግን ብከምዚ ዓይነት ሻቕሎትን ስክፍታን ዝሽቑረር ዘሎ ሰብና እውን ደሃዩ ክንገብር፣ ከምቲ ዝግበር ዘሎ ሞያዊ ምኽርታት በቶም ክኢላታት ኤርትራውያን ብዝርድኦ ቋንቋ ህዝብና ክንህብ፣ ካብኡ ሓሊፍና እውን ካልእ ዝተፈላለየ ስነ ኣእምራውን ሞያውን ፋይናንሳውን ምኽርታት ዝወሃበሉ ኩነታት ክንፈጥር ንጽዕር ኣለና ኩላትና በብወገንና። እዚ ከዓ ክድፋኣሉ ዘለዎ ነገር እዩ ማለት እዩ። ስለዚ ቅድም ቀዳድም ብዛዕባ ኣብዚ ዘለናዮ ቦታ ዘሎ ኩነታትን ዘጋጥም ዘሎ ናይ ጥዕና ጸገምን ስነ ኣእምራዊ ጸገምን ኣልዒልና ክንዛረብ ባህርያዊ እዩ። ምኽንያቱ ንሕና እዞም ኣብዚ ዘለና ጠጠው እንተዘይልና ነቶም ክንረድኦም ንደሊ ዘለና ፍንጫሕ ምሰንገለና ዝኾኑ ዜጋታትና ክንረድእ ስለ ዘይንኽእል፣ ከምቲ ናይ ኦክሲጅን ማስክ ዝበሃል ቅድም ንዓኻ ልበሶ እሞ ንስኻ ደው ምስ በልካ ነቲ ቆልዓ ኣብ ጥቓኻ ዘሎ ርድኣዮ ዝበሃል ኣብዚ ናይ ነፈርቲ ጉዕዞ ክንገብር ከለና ዝህቡና ኣስተምህሮ። እዚ ከዓ ልክዕ ብከምኡ መንፈስ ርኢና ንሕና ህላዌና ክነረጋግጽ፣ ከባቢና ክነረጋግእ፣ ከም ህዝቢ እውን ሓድነትና ኣትሪርና ኣብዚ ጉዳይ እዚ ፎከስድ ኮይና ንጹር ዝኾነ ጠመተ ካልእ ጎናዊ ጉዳያት ገዲፍና ሕጂ ድሕነትናን ድሕነት ስድራ ቤትናን ከባቢናን ህዝብናን ኣረጋጊጽና እቲ ብዓዲ ዘሎ ህዝብና ምስቲ ዘሎ ኩነታት ናይ መነባብሮን ዘሎ ሕጽረታትን ካባና ንላዕሊ ክህሰ ስለ ዝኽእል ከዓ ናብኡ ክንጥምት ባህርያዊ እዩ። ስለዚ ብኣሆይ ዝገበርናዮ ኣኼባን ተኸታታሊ ክግበር ዝቐነየ ኣኼባታት ብኮንፈረንስ ኮል፣ ብፓልቶክ፣ ብዝተፈላለየ ናይ ፌስቡክ ላይቭ ኤርትራውያን ከመሓላልፎ ዝቐነዩ ኣኼባታት ብምሉኡ ናብዚ ዝቐንዐ እዩ ማለት እዩ። ስለዚ ተቐዳማይ ኣርእስትና እዚ እዩ። ናይ ናትኩም ህላዌ፣ ናትኩም ጥዕና፣ ናትኩም ምርግጋእን ጽኑዕ መኸተ ናይዚ ሕማም እዝን ክህሉ ኢና ንደሊ እሞ እዚ ከም ቀዳማይ ኣርእስቲ ክጠቕሶ እየ ዝደሊ። እቲ ካልኣይ ኣብ ሃገርና ዘሎ ኩነታት እዩ። ኣብ ሃገርና ዘሎ ኩነታት ርግጸኛ እየ ነፍሲ ወከፍ ኤርትራዊ ደቂቕ ብደቂቕ እንተስ ብማዕከናት ዜና እንተስ ብስድራ ቤት ብምድዋል እንታይ ከም ዘሎ እቲ ኩነታት ኩላህና ንፈልጥ ኢና። ዝርዝራት ምእታው ኣየድልየንን እዩ፣ ምኽንያቱ ኩላትኩም ትከታተልዎ ስለ ዘለኹም። ኣብ ሃገር ውሽጢ ካብ እዚ ሕማም እዚ ተኸሲቱ ካብ ዝበሃል ክግበር ዝጸንሐ ጥንቃቐታት፣ ጻዕሪ፣ ምንቅስቓስ ናይቲ ሃገር ቀሊል ኣይኮነን። ብዓቕሚ ናይቲ ሃገር፣ እቲ ሃገር፣ እቲ መንግስቲ ካብ ዓቕሙ ንላዕሊ ተመጢጡ ምድላዋት ገይሩ እዩ ክንቀሳቐስ ጸኒሑ። ምናልባት እውን ኣብዚ ሃገር ኣብ ኣሜሪካ ስለ ንነብር ዘለና ሕጂ ብዙሕ ካብቲ ሕጽረታት ኣብዚ ኣሜሪካ ዝረአ ዘሎ ኣብ ግምት ኣእቲኻ ክትርኢ ከለኻ፣ እዚ ሃብታም ሓያል ሃገር ክንድዚ ዓቕሚ ዘለዎ ከምዚ ዝኣመሰለ ሕጽረታት እንተልይዎ፣ ከምዚ ሎም መዓልቲ ለንቅነ ትሰምዕዎ ዘለኹም ካብ ቻይና፣ ካብ ሳውዝ ኮርያ፣ ካብ ራሻ፣ ካብ ገለ ሓገዛት ተጻዒኑ ዝመጸሉ ዘሎ ሃገር ኣሜሪካ፣ ከም ኤርትራ ዝኣመሰላ ኣብ ኣፍሪቃ ዘለዋ ሃገራት ጌና ካብ ድኽነት ዘይወጽኣ፣ ምዕቡል መነባብሮ ጌና ዘይተኣታተወሉ ከባቢ ሕብረተሰብ እቲ ክብደት ጾር ናይዚ ምቅላስ ናይዚ ሕማም እዚ ቀሊል ከም ዘይኮነ ኩላህና ንፈልጦ ኢና። እቲ ኣብ ኣሜሪካ ስለ ዘለኹም ከዓ እዛ ሓያል ሃገር ኣሜሪካ ክሳብ ክንደይ በዚ ጉዳይ እዚ ተሃስያ ኣላ፣ ክሳብ ክንደይ ዓቕማ ስለ ዘይከኣለቶ ብዓቕማ ሲ ካብ ካልኦት ሃገራት እውን ሓገዝ ትሓተሉ ግዜ መፂኡ ስለ ዘሎ ንዓና መነፃፀሪ ክኾነና ክእል እዩ። ምናልባት ኣብቲ ገሊኡ ነገራት ንሕና ንሕሸሉ ነገር ክመፅእ ይኽእል እዩ። እቲ ስነ ኣእምራዊ፣ ባህላዊ፣ ኣብቲ ፅንዓት፣ ሽግር ፀኒዕኻ ናይ ምስጋር ነገር ብዙሕ ነገር ክጠቕመና ክእል እዩ። ግን ብዓይኒ ትሕዝቶ ዓቕሚ ነዚ ሕማም እዚ ንምምካት ዘድሊ፣ ብፍላይ ብብዝሒ ሰብ እንድሕር ተለቢዱ ነቲ ዝሓመመ ሰብ ኣሕዊኻ ንክተድሕኖ ዝግበር ፃዕሪ ዘድሊ መሳርሒታትን ዓቕሚ ሰብን ቀሊል ከም ዘይኮነ ኩላህና ንፈልጦ ኢና። ስለዚ ብምንፅፃር ክንሪኦ ከለና ኣብ ሃገርና ዘሎ ኩነታት ክብደቱ ክርዳኣና ክእል እዩ። ስለዚ እቲ ቀዳማይ ሜላ ናይ ምቅላስ መኸተ ናይዚ ቫይረስ ተወሲዱ ዘሎ ስጉምቲ ኣብ ሃገር፣ ቀዳማይ ስጉምቲ እቲ ናይ ምክልኻል፣ ከይላባዕ እዚ ሕማም እዚ ምቁፅፃር ምክልኻል ምግባር እዩ። ኣብዚ ሸነኽ እዚ ብዙሕ ስራሓት ተሰሪሖም ኣለዉ። ክሳብ ሽዱሽተ ዝኾኑ ጋይድላይንስ መምርሒታት ተዋሂቦም እዮም። እናማዕበሉ እናማዕበሉ ሕጂ ኣብቲ ዝኸረረ ደረጅኡ፣ ኣብ ዝኸረረ ማለት እቲ ካብ ገዛ ከይትወፁ ዝብል ኣብዚ ዓዲ እውን ብደረጅኡ ስቴት ዝእውጅኦ ዘለዋ ኣብ ኤርትራ ትማሊ ተኣዊጁ ማለት እዩ። ሰብ ካብ ገዝኡ ከይወፅእ ንዝተወሰነ ግዜ መምርሒ ተመሓላሊፉ ኣሎ። ተሪር እቲ መምርሒ ኢንፎርስ ክግበር እዩ ብፖሊስን ሰራዊትን ናይ ኔይበርሁድ ናይ ከባቢ ኮሚቴታት ናይ ህዝብን ተሓባቢርካ ክፀንዕ ከም ዘለዎ ክግበር። ምክንያቱ እቲ መምርሒታት ብዙሕ ክወሃብ ቀኒ እዩ። ህዝብና ግን ምስ ዘለዎ ማሕበራውን ባህላውን ጠባያት ብዙሕ ነገር እኳ ነኪ እንተኾነ ካብ ብዙሓት ነገራት ከዓ ክቁጠብ ስለ ዘይተረኣየ ኣፀቢቑ ክተርር ኣለዎ ተባሂሉ ናብቲ ዝተረረ ደረጅኡ ደይቡ ኣሎ። ስለዚ እዚ ብደረጃ ስድራ ቤት ይኹን ብደረጃ ሃገር ከውርዶ ዝኽእል ቁጠባዊ ማሕበራውን ካልእ ሳዕቤናትን ቀሊል ከም ዘይኮነ ርዱእ እኳ እንተኾነ ካልእ ኣማራፂ ስለ ዘየለ በዚ ኣማራፂ ክኽየድ ግድን ኮይኑ ኣሎ ማለት እዩ። እዚ ዝዛረበሉ ዘለኹ ሕጂ መእተዊ ኮነና ኢለ እምበር ኤርትራዊ ዝኾነ ኤርትራዊ ከይጀመርና ከለና ምዝራብ፣ ኣኼባታት ከይጀመርና መግለፂ ከይሃብና ከለና ሰብ ተረዲእዎ ገለ ክንገብር ኣለና፣ ሃገርና ክንረድእ ኣለና ኢሉ ተበጊሱ። ዝሓለፈ ሓሙስ ዝተገበረ ናይ ኮንፈረንስ ኮል ኣኼባ ከዓ ታሪክ ተመላሊሱ ከም ዝድገም ዘርኣየና ዓቢ ታሪካዊ ፍጻሜ እዩ ነይሩ ማለት እዩ። ህዝብና ንግሆ ንግሆ ካብ ህዝብና ኢና ንምሃር፣ ንግሆ ንግሆ ህዝብና ሓድሽ ሓይሊ ሒዙ ዝመፅእ፣ ብፍላይ ኣብ እዋን ፀገም ሓድነቱ ትሪሩ ንፀገም ክገጥም ዝኽእል ህዝብን ሓይልን ምዃኑ ንፈልጥ ኢና። ግን ካብ ትፅቢትና ወፃኢ ብዝኾነ መንገዲ ከዓ ናይ ዝሓለፈ ሓሙስ ኣኼባ ድሕሪኡ እውን ኣብ ካልእ ኣጋጣሚታት ካልኦት ሓለፍቲ ዝገበሩ ኣኼባ ክንሪኦ ከለና እቲ መንፈስ ስኒሕ እቲ ናይ ምድግጋፍ ሓቦ ናይ ብሓቂ ኣብ ጥርዙ በፂሑ ከም ዘሎ እውን ፈሊጥና። እዚ ሕጂ እውን ከምቲ ዝተገልፀ መእተዊ ንገብሮ ዘለና ኣኼባ እውን እዚ ኣኼባ እዚ ኣብ ሓፂር ግዜ ዝተፀውዐ ስለ ዝነበረት ናይ ብኣምሆይ ኣብኡ ክሳተፍ ዕድል ዘይረኸበ ዕድል ምእንቲ ክረክብ ክድገም ኣለዎ እዚ ኣኼባታት ተባሂሉ ካብ ብምሉእ ኣሜሪካ ንገብር ኣብ ሰለስተ ከፊልና ንግበሮ ተባሂሉ ተወዲቡ ዘሎ ኣኼባ እዩ እሞ እዚ ንዓይ ህዝቢ ኤርትራ ነዚ ሽግር እዚ ንምስጋር ተበጊስሉ ዘሎ ተበግሶ ዓጢቕዎ ዘሎ ዕጥቂ ትምህርቲ ድህብ ናይ ብሓቂ ሞራል ድህብ ኣብ ዓዲ ዘሎ ህዝብናን ነቲ ጾር ተሰኪሙ ህዝቢ ከድሕን ምስ ህዝቢ ተሓባቢሩ ላዕልን ታሕትን ዝብል ዘሎ መንግስትን ብፍላይ ከዓ እቶም ኣብ ቅድመ ግንባር ኮይኖም ምስ ሕሙማት እንዳወዓሉ ሕሙማት እንዳኣለዩ ዝሓመመ ዝጠርጠረ ሰብ እናመርመሩ ንህይወቶም ንዓና ነቶም ነቲ ሃገር ነቲ ህዝቢ ንድሕነቱ ከወፍዩ ላዕልን ታሕትን ዝብሉ ዘለዉ ሰብ ሞያ ጥዕና ናይቲ ሃገር እዚ ዝሓለፈ ሰሙን ጀሚርካ ዝኸይድ ዘሎ ናይ ህዝቢ ተወፋይነትን ተበግሶን ብክልተ ሸነኹ በቲ ሞራላውን ማሕበራውን ሸነኹ ይኹን ዋላ በቲ ነቲ ጥዕናዊ ፃዕሪ ንምድጋፍ ዝግበር ዘሎ ፋይናንሳዊ ደገፍ ወይ ወፈያ ናይ ብሓቂ ዓቢ ሞራል ኮይንዎም ካብ ውሽጢ ሃገር መልእኽትታት ናባና ስደድ ኣሎ። ናይ ብሓቂ ከዓ በዚ ኣጋጣሚ እዚ ተራኺብና ከለና ብደረጃ መሪሕነት ናይ መንግስትን ብደረጃቶም ሰብ ሞያ ጥዕናን ኣገደስቲ ዝበሃሉ ውልቀ ሰባትን ዝመጽኣና ናይ ምስጋና መልእኽታት ኣዝዩ ብዙሕ ምዃኑ ክነግር ደልየ። እዚ ንገብሮ ዘለና ስራሕ፣ ትገብርዎ ዘለኹም ተበግሶን ትወስድዎ ዘለኹም ምንቅስቓሳትን ምድግጋፍን ከኣ ናይ ብሓቂ ኣብ ሃገር ዘሎ ህዝብናን መንግስትን ሰብ ሞያ ጥዕናን ኩሎም ደቂቕ ብደቂቕ ይከታተልዎ ኣለዉ። ልዕሊ እቲ ብዛዕባ ካብዚ ንዕኦም ዝግበር ዘሎ ደገፍ ከኣ ኣብ ደገ ዝነብር ህዝብና እዚ ኩሉ ዝስማዕ ዘሎ ወረን ዜናን ኣብ ማእከል እቲ ምልባዕ ምህላው ህዝብና ሻቕሎት ከም ዘለዎምን ዘለዎም ሻቕሎት ከኣ ክገልጹልና ከም ዝጸንሑን ክሕብር ደሊ እየ። ስለዚ ከምቲ ንሕና በዚ ኮይንና ብዛዕባ ዓዲ ንሽገር፣ ኣብ ውሽጢ ሃገር ዘሎ መንግስቲ፣ ሰብ ሞያ ጥዕናን ህዝብን ከኣ በንጻሩ ንህዝቢ ዘሎ ደሃዩ ክንህብ፣ ኩነታት ህዝብና ክንፈልጥ፣ እንታይ የጋጥም ከም ዘሎ ጸብጻብ ክነቕርብ ብቐጻሊ ሓቱና ኣለዉ። ስለዚ እዚ ልዑል መርኣያ ናይቲ ምድግጋፍናን ሓልዮትናን ጭዋ ባህልናን ስለ ዝኾነ ናይ ብሓቂ ታሪኽ ይደጋገም ከም ዘሎ ጥራይ ክዛረብ ዝኽእል። ካልእ ብዙሕ ክዝርዝር ምደለኹን ምኽኣልኩን፣ ግን ካብዚ ዝዓቢ ነገር የለን። ቅድሚ ሕጂ ክልተ መዋእል ኣብ ግዜ ቃልሲ ኹን ኣብ ግዜ ወራር ወያነ ምምካትን ዝነበረ ተጻብኦ እገዳን ምምካትን ህዝብና ዘርኣዮ ምትሕግጋዝ፣ ምትሕልላይ፣ ደገፍ ቀሊል ኣይነበረን። ሕጂ ኸኣ ካብኡ ዝኸፍአ ባህርያዊ ንኹሉ ሰብ በልማማ ንኹሉ ዓለም ክልክም ዝኽእል ሕማም መጺኡ። ኩለን ሃገራት ነንሓድሕደን ኣብ ውሽጠን ዘሎ ሽግራት ክፈትሓ ላዕልን ታሕትን ኣለዋ፣ ዝከኣላ ደጋገፍ ኣለዋ። ኣብ መወዳእትኡ ግን ንሕና ብደገ መጺኡ ሕጂ ዝድግፈና የለን። ጥልያን ምልባዕ ናይዚ ሕማም እዚ ኣብ ሓደጋ ምስ ኣውደቖም ሃገራት ኤውሮጳ ንጥልያን ዝገበሩሉ ነገር የለን። ናይ ብሓቂ ዘተሓሳስብ ክኸውን እዩ ንመጻኢ። ኣይኮነን ዶ ንኻልእ ክሕግዙስ ነቶም ደቂ ማሕበሮም እውን ኣብ ምሕጋዝ ኣይተረኸቡን ከም ዝረኣናዮ። ስለዚ ንሕና መን ኣለና? ኣብቲ መንፈስ ርእሰ ምርኮሳ ከም ህዝቢ ነንሓድሕድና ብዘለና ናይ ምድግጋፍን ምልግጋስን ጠባይ ካብ ሽግር ካብ መዓት ክንወጽእ ከም ንኽእል ፈሊጥና ናይ ብሓቂ እዚ ተወሲዱ ዘሎ ተበግሶ ንሃገርናን ህዝብናን ንምድሓንን ነቲ ከስዕቦ ዝኽእል፣ እዚ ጠንቂ እዚ ከስዕቦ ዝኽእል ኣብ ውሽጢ ሃገር ክገድፎ ዝኽእል ስምብራት ንምቅላልን ክሕግዝ ዝኽእል ዓቢ ታሪኻዊ ተበግሶ ስለ ዝኾነ ሕጂ እውን ታሪኽ ይድገም ኣሎ። እዚ ታሪኽ ዝድገም ዘሎ ብግቡእ ምእንቲ ኣብ መዓርፎኡ ክነብጽሖ ግን እዞም ኣብዚ ዘለና ኩልና ልዑል ጥንቃቐ ክንገብር፣ ነንሓድሕድና ክንደጋገፍ። ካብ ስድራ ቤታት ጥርዓናት መጸና ኣሎ። ኣብዚ ሆትላይን ናይ ናህና መስመር ካብ ስድራ ቤታት ገሊአን ደቂ ኣንስትዮ ሰብኡተን በጃኹም ነዚ ሓጻር ግዜ ዋላ ስራሕ ደው ኣቢልኩም ገዛኹም ኮፍ በሉ ኢለንኦም ጌና ኖ ክንሰርሕ ኢና እንታይ ክንበልዕ እናበሉ ዝንቀሳቐሱ ከም ዘለዉ፣ ካብ ሞትን መቕዘፍትን ጥሜት ይሕሸና ኢልካ ኣብ ስድራ ቤታት እውን ከትዕ ከም ዘሎ ካብ ዝመጻና ዘሎ ሓደ ሓደ ጥርዓናት ተዛረቡልና እባ ዝበሃል ከይተረፈ መጸና ኣሎ። ስለዚ ኣብኡ ዘብጽሕ የብልናን። ኣብዚ ዘለና ኩላትና እቲ ግዜ ሓጺር ጽምም ኢልና ዘለና ትሕዝቶ ተኻፊልና ክንሰግሮ ስለ ዝግብኣና ሕጂ ልዕሊ ኩሉ ጥዕናናን ጥዕና ስድራ ቤትናን ክንሕልወሉ ዝግብኣና ግዜ እዩ። ግድን ብሞያና ተገዲድና ተደይ ኮይኑ ሰሲዕና ሎሚ እባ ክሰርሕ እዚኣ እባ ክገብር ኢልና ስድራ ኣብ ሓደጋ ክነእቱ ኣይግብኣናን እዩ። እቲ ኩሉ ንተኣኻኸበሉ ኣጋጣሚታት ናይ ብሓቂ ብመምርሒ እውን ከይተረፈ ተዋሂቡ ስለ ዘሎ ኩሉ ዘተኣኻኽበና ነገር ክነወግዶ ኣለና። ኣብ ኣብያተ ክርስቲያን፣ ኣብ ኣብያተ እምነት ዝግበር ምትእኽኻባት ከከባቢኹም ዘሎ ተመዓዓዱ። ከምዚ ዓይነት ነገር ከሎ ኩሉ ዓይነት ከምዚ ዓይነት ምትእኽኻብ ክቕጽል የብሉን። ጠጠው ክብል ክኽእል ኣለዎ። ምኽንያቱ ሕጂ ነፍስናን ኣብ ከባቢና ዘለዉ ሰባትን ክነድሕነሉ ክንቃለስ ዝግባኣና እታ ቀንዲ መድሃኒት ከኣ ምፍንታት ስለ ዝኾነት ተፈናቲትና ማለት ልብና ተፈናቲቱ ማለት ኣይኮነን። ተፈናቲትና ከለና ፍቕርና ክቕጽል ይኽእል እዩ። ተፈናቲትና ከለና ጸሎትና ክቕጽል ይኽእል እዩ። ተፋኒቲትና ከለና ምድግጋፍናን ሞራልናን ክቕጽል ይኽእል እዩ። ስለዚ እዚ ኩሉ ሓደ ሓደ ዝረአ ዘሎ ጸገም ክፈጥር ዝኽእል ነገር ኩሉ ወጊድና ናይ ብሓቂ ካብዚ መዓት እዚ ካብዚ ሽግር እዚ ደሓን ወይ ብዝወሓደ ክሳራ ንወፅኣሉ ኩነታት ክንፈጥር ኣለና እሞ ነንሕድሕድና ክንመዓት ክንደጋገፍ ብሓንሳብ ኮይና ከዓ ከምዚ ተበጊስናዮ ዘለና ነቲ ሃገር ዘሎ ህዝብና ገና ትሕዝትኡ ውሑድ መሳላጥያቱ ንእሽቶይ ዝኾነ ህዝቢ ከዓኒ እቲ መንግስቲ ኤርትራ ዝገብሮ ዘሎ ልዑል ፃዕሪ ኩሉ ዓይነት ምቅርራባት ዘድልዮ ኣቑሑት እናእተወ መንግስቲ ይቃለስ ኣሎ። ካብ ዓቕሙ ንላዕሊ ተመጢጡ ነዚ ሚኒስትሪ ጥዕና ዝመርሖ ብሓፈሽኡ ከዓ ብደረጃ ሃገራዊ ሓይሊ ዕማም ናሽናል ታስክ ፎርስ ዝምራሕ ዘሎ ቃልሲ መኸተ ናይዚ ምቅላስ መኸተ ኮሮና ቫይረስ ታሪኽ እናደገምና ከምዚ ንገብሮ ዘለና ክንድግፎ ዝረአ ዘሎ ፍናንን ኒሕን ከመስግነኩም እየ ዝደሊ። እቶም ድሮ ቅድሚ ሕጂ ዘወፈኹም ምስጋና ብጻሕኹም፣ እቶም ብሕጂ ተወፍዩ ከዓኒ ናይ ብሓቂ እምነትና ልዑል እዩ። ኣብዚ ጉዳይ እዚ ንህዝብና ሎሚ ደይኮነ መዓስ ደው ክንብለሉ ኢልና ደው ክንብለሉ ክላበወኩም እደሊ። ነዚ ዕማም እዚ ብዓወት ንኽፍጽሞ ኒሕኩምን ሓቦኹምን ግን ዘተኣማምን ምዃኑ ከዓ ኣጸቢቐ ተኣማሚነ ክዛረብ ይኽእል እየ እሞ ሓደራኹም ጥዕናና ንሓሉ። ህዝብና ከዓ ኩሉ ነገር ካልእ ገዲፍና ሕጂ ህዝብና ንምድሓን ኣብ ሓደ ርእሲ ተኲርና የማን ጸጋም ከይበልና ብሓድነት ንስራሕ። ዘለኣለማዊ ዝኽሪ ክብሪ ንስውኣትና። ዓወት ንሓፋሽ። የቐንየለይ፣ ወዲአ ኣለኹ። የቐንየልና ብጻይ ብርሃነ። እሞ ኣሓትን ኣሕዋትን፣ እዚ ሎም ምሸት ከምዚ ብጻይ ብርሃነ ዝበሎ ነቲ ብኣሞይ ሓሙስ ዝሓለፈና ግዜ ይወሃበና ስለ ዝበሃል እቲ ኣተሓሳስባናን ልብናን ኩሉ ኣብ ሓደ ስለ ዘሎ ብቐጥታ ናብቲ ወፈያታት ክንኣቱ ኢና። እቲ መስርሕ ከም ዝስዕብ ክኸውን እዩ። መታን እቲ ሪጋ ከይነውሓኩም ኣብ ሕቶ ተሰሪዕኹም ከተማ ብከተማ ክንገብር ኢና። ከተማኹም ክትጽዋዕ ከላ ኣብቲ ናይ ሕቶን መልስን መስርዕ ስታር 6 ጸቒጥኩም ትስርዑ። እቲ ክትዛረቡ ዕድል ምስ ተዋህበኩም ሓደ ጸቒጥኩም ሕቶታትኩም ትዛረቡ። መታን እቲ ብዝሒ ሰብ ሃልዩ እቲ መስመር ቀልጢፉ ንክኸደልናን ብንጹር ክንገብረን ንደሊ። ሽምና፣ ሽም ኣቦና፣ ሽም ኣቦ ሓጎና፣ ደኣተናሉ ከተማ ወፈያና ጌርና እንድሕር ከይድና ብዙሕ እቲ ዘረባታት ኣተሓሳስባናን ልብናን ሃምናን ቀልብናን ሓደ ስለ ዝኾነ ከምኣ ክንገብር ኢና። ስለዚ በቲ ድመስዮ ዘሎ ክፋል ናይ ደንቨር ከተማ ክንጅምር ኢና። በዓል ምሑር ሚዩት ኣንሚዩት ግበሩና እሞ ድሕሪኡ ናብ ሕቶን መልስን ከይድ ኢና። መጀመርያ ትስርዑ ግን ደንቨር ኢኹም ማለት እዩ። ካብ ደንቨር ሽዑ ንበዓል ሲያትል ክንከይድና፣ ካብኡ ፖርትላንድ ቢልና ንኦክላንድ ንኩሉ ከተማታት ከነባጽሖ ክንፍትን ኢና። ስለዚ ከምታ ዝበልኩዋ እቲ ሕቶን መልስን ተጀሚሩ ምስ ተባህለ ካብ ከባቢ ኮሎራዶ ዘለኹም ብምሉእኹም ስታር 6 ጸቒጥኩም ኣብቲ መስርዕ ትኣትዉ። እቲ ኮምፒውተር ምስ ነገረኩም ዋን ጸቒጥኩም ከዓ ኣሕጽር ኣቢልኩም ተኣሽሙ ክትገብሩ ማለት እዩ። ስለዚ የቐንየልና፣ ከምኡ ክንገብር ኢና። ቀጽል ግዱ። ናብቲ ናይ ወፈያ ንኣቱ ኣለና። ደንቨር ኮሎራዶን ከባቢኡን ብምሉእ ኮሎራዶ ዘለኹም ኢኹም ትስርዑ ማለት እዩ። ስታር 6 ጸቒጥኩም ተሰርዑ። ዋን ጸቒጥኩም ከዓ ሕቶኹም ትሓቱ እቲ ኮምፒውተር። Q&A session has started. ስታር 6 ጸቒጥኩም ኣብ ደንቨር ዘለኹም ተሰሪዕኹም ድሕሪ ኣቲኹም ሰብ ደንቨር። ኦኬ። 303-241። Mic is yours. 303-241-4766። ኦኬ፣ ዘርእዝጊ ጊድዮን፣ ትሰምዓኒ ኣለኻ? ሰምዓካ ኣለኹ፣ ቀጽል። እወ፣ ሕጂ ንሕና ኣብ ደንቨር፣ ህዝቢ ደንቨር እዚ መኸተ ቅድሚ ምጅማሩ ሕቶ ክሓተና ጀሚሩ፣ ከመይ ጌርና ንተሓጋገዝ፣ እንታይ ክንገብር ኢሉ ሕቶታት ይመጸና ነይሩ። እዚ መኸተ ምስ ጀመርና ድማ 15 ዝኣባላታ ሓይሊ ዕማም ጌርና መሪፅና ንኩሉ እቲ ሕብረተሰብና ትበፅሕ ዓይነት ኮሚቴ ቁምና፣ እታ ሓይሊ ዕማም ኣቑምና። ስርሓ ከዓ ዳርጋ መዓልቲ መዓልቲ ምሸት ምሸት እንዳተራኸብና ከመይ ጌርና ኣብቲ ክንበፅሖ ዘለና እቲ ክስታይ ንበፅሕ ኢልና ንራኸብ ኣለና። ስራሕና ጀሚርና ኣለና እምበሪ ኣብ መወዳእታኡ ከም ዘይበፅሐ ከዓ ርድኣና እዩ። ክንቅፅል ከዓ ኢና፣ ብብርቱዕ ክንቅፅል ኢና። ኣብ ህዝብና ይበፃሕናን ኣለና። ክሳዕ ሕጂ እቶም ኣባላትን እታ ሓይሊ መኸተን ከምኡውን ውሑዳት ግዱሳት ኤርትራውያን ክሳዕ ሕጂ ዓንተቦይ ፀብፃብ ደሕለፍክዎ 30,000 ገፁ እዩ ነይሩ። ሕጂ ግን ሎም ምሸት ከዓ ክሳዕ ሕጂ 59,000 በፂሕና ኣለና። ንበርትዕ፣ ገናይ ስራሕና፣ ንኩልኩም በርትዕ፣ ንበርትዕ እብል። ግርም። ወዲእ ኣለኹ። የቐንየልና። 303 5197227, 30351972227። ቴድሮስ። ቀጽል። ጊዶን ቴድሮስ እየ ካብ ደንበር። ኣክቹሊ እቲ ሓሳብ ክዛረቦ ዝሓሰብኩ ዘርእዝጊ ኦልሬዲ ተዛሪብዎ ስለ ዘሎ፣ ንሕና ካብ ህዝብና ምድጋፍ ድሕር ንብለሉ ነገር የለን። ኣነ ክንዱ ዝበፅሐ ከማን ኣይመሰለንን ነይሩ። ንሕና ካብ ዝተኻለና መጠን ንፈልጦም ሰባት እናፀዋዕና ካብዚ ንላዕሊ ክንሕግዝ ድልዋት ከም ዘለና ጥራሕ ክሕብር ዝኽእል። Thank you. ኦኬ። 720394821 0። ሰረቀ ካብ ደንበር። ቀጽል። ኦልሬዲ ዘርእዝጊ ተዛሪብዎ ስለ ዝኾነ፣ በቲ ዘርእዝጊ ዝበሎ ኣብኡ ተወፍየ ስለ ዘለኹስ ብኡ ክዝንገረኩም እዩ ማለት እዩ። ኦራይት። እሞ ዘርእዝጊ ትሰምዓኒ እንተሊኻ፣ ስለዚ ኩሎም ዳሽሙ እዩ ማለት እዞም ኣብዚ መስርዕ ዘለዉ። 72041018476። 72041018476። ማይክ ናባኻ ኣላ፣ ስለዚ ሓደ ኣቲኻ ወይ ኣቲኺ፣ ጸቒጥኪ ሕቶ ክትሓትት ትኽእል እዩ። ኣይ ሚን ወፈያ ክትህብ ትኽእል ኢኺ ወይ ክትህብ። ሰምዓኒ ኣለኻ? እሞ ኣይ ቲንክ ብጻይ ዘርእዝጊ ኣጠቓሊሉ ስለ ዝሃቦ ናብ ሲያትል ክንቅጽል ኢና። ስለዚ ሲያትል ኣብ መስርዕ ክትኣትዉ ትኽእሉ ኢኹም። ሲያትል። ኢዱ። እወ፣ ኣቤት። እቲ ናይ ደንቨር በብሓደ ኣትዮም ተዝዛረቡ ሕልፍ ሕልፍ ተዝብልዎ ጽቡቕ ነይሩ። እቶም ኣወፍዮም ዘለዉ፣ እተን ኣወፍዮመን ዘለዉ ቁጽሮም ተዝጠቕሱ ጽቡቕ እዩ። ሹር። እሞ ደንቨር ክትኣትዉ ትኽእሉ ኢኹም። እቲ ድምር እንዲ ሂብና ዘሎ፣ ብጻይ ዘርእዝጊ፣ እቶም እንተኣሽሙ ዘለኹም ክትነግሩ ትኽእሉ ኢኹም ደንቨር። እሞ ደንቨር ስጋብ ዝዳለዉ ሲያትል ተሰሪዖም ስለ ዘለዉ ናብ ሲያትል ክኸይድ እየ። 206-876-0637። ስማዕ ዘሎ ሳሙኤል እየ። እወ፣ ቀጽል። ሰላም ብጾት፣ ከመይ ኣምሲኹም? ደሓን ዶ ኣምሲኹም? ግዜ ካብ ከይንወስድ ምእንቲ ኣብኣ ከለብትያ ቅድሚ ሕጂ 2,000 ኢለ ነይረ፣ ሕጂ 1,000 ወሲኸ 3,000 ገይረ ኢና ኣለኹ። ዓወት ንሓፋሽ። የቐንየልና፣ የቐንየልና። ሲያትል 206-366-5545። 206-366-5545። ሰምዓኒ ኣለኻ? 206-366-5545 ሲያትል። ኦኬ። ቀጽል። 206-766። ሰምዓኒ ወይ ሰምዕኒ ተሊኺ? ሰምዓካ ኣለኹ። ቀጽሊ። ኦኬ፣ ኣነ ለቲና እየ ካብ ሲያትል 1000 ዶላር ሂበ ኣለኹ። የቐንየልና፣ የቐንየልና። ካብ ሲያትል ሕጂ እውን 206-697-3964። 206-697፣ ሰምዓኒ ትሰምዕኒ ተሊኻ፣ 3964። እቶም ዕድል ዝበና ዘሎ እቲ ቁፅርና ምስ ፀውዐ ቁፅሪ 1 ፀቒጥና ክንዛረብ ንኽእል ኢና ብቐጥታ። ዶክተር ጊዶን ትሰምዓኒ ዘለኻ? ካብ ሲያትል እየ ኣነ ብእምነት እየ። ኣነ ብእምነት መንግስቱ ተስፋማርያም እበሃል ካብ ሲያትል እየ። ብዙሕ ዝዛረቦ ነገር የለን፣ ግን ኣነን በዓልቲ ቤተይ ኣብርሀት ብርሃነ መኮንን 1000 ቅርሺ ወፍየ ኣለኹ። የቐንየልና፣ የቐንየልና። ሲያትል ሕጂ እውን 206-306-5469፣ 206-306-5469። ዶክተር ጊዶን ኣዱ ካብ ሲያትል ኣድሓነ። ሰምዓካ ኣለኹ። ኧረ ዶክተር ጊዶን ቴንክ ዩ። ኣነ ዝዛረቦ የብለይን፣ ጀስት ዓቕመይ ጥራይ ክህብ እየ ደዊለ ዘለኹ። ናይ ብቐዳማይ 500 ነይራትኒ፣ ሎሚ ከዓ ብሽመይን ብሽም ሰበይተይን 1000 ቅርሺ ወሲኸ ኣለኹ። ጠቕላላ ብሽም ኣዱን ብሽም ፎዝያ ዓብዱን 1500 ንወስድ ኣለና። ወርቂ የቐንየልና። ሲያትል ይመስለኒ እዚ ቁፅሪ እዚ 425-750-4595። ሃሎ ዶክተር ግዲዮን፣ ኣስፋሃ ካሕሳየ ካብ ሲያትል። ሰምዓካ ኣለኹ፣ ቀጽል። 1000 ምስ ገነት በዓልቲ ቤተይ 1000 ወፍየ ነይረ፣ ሕጂ ከዓ 400 ናይ ደቀይ 1400 ድምር። የቐንየልና፣ የቐንየልና። ሲያትል ሕጂ እውን ሲያትል 206-251-2722፣ 206-251-2722። 206-251-2722። 1 ፀቒጥኪ እተዊ። ማይክሮፎን ኣለካ። 206-251። 2722 ኣብያቶ ማለት እዩ። ኦልራይት፣ እዚ ደንቨር እዩ። 303-377-0634 ደንቨር 303። ኣነ ግደውን። ቀጽሊ። እሙና እየ ካብ ደንቨር። ሽምኪ ሽማ እሙና ቀጽሊ፣ ሙሉእ ሽምካ ሃብና። ኦኬ፣ እሙና ተስፋጽዮን ዓንደ ሚካኤል እበሃል፣ ኣብ ደንቨር ዝነብር እየ። ብዝኾነ እቲ በቦናዩ ዝግበር ዘሎ፣ እቲ ወፈያ ግን ብሓፈሻዊ ምስ ዘርእዝጊ ኢንክሉድ ስለ ዝኾነ፣ ብዙሕ ዝዛረቦ የለን። ኩላትና ከዓ ንህዝብና ከምታ ንናጽነት ተዓጣቕናላ፣ ሕጂ ከዓ ነዛ ቫይረስ ትበሃል ካብ ሃገርና ክንከላኸል ንህዝብና ኩላትና ሸጥና ዓንጣና ጌርና ክንቃለስ ኣለና እየ ዝብል። እቲ ገንዘብ ወፈያ ግን ብሓፈሻዊ ምስ ናይ ደንቨር ኣጠቓላሊ እዩ ኣትዩ ደሎ። ንምጥቃሱ ብዝርዝር እንተኾይኑ ግን ኣነ ምስ ዳዊት ወደይ 2000 ኣወፍየ ኣለኹ። የቐንየልና፣ የቐንየልና። ደንቨር፣ I mean, ሲያትል 206 370 9960። ሄሎ፣ ሄሎ። ሰማዕካ ኣለኹ፣ ቀጽል። መርሓባ ዶክተር ጊደዮን። ኣነ ሚካኤለ ተኽላይ እምባየ ምስ በዓልቲ ቤተይ ፍረወይኒ ሃይለ ሚካኤል ብሽም ነፍስሄር ወደይ 1000 ኣወፍየ ኣለኹ። ደቀይ እውን ነንሕድሕዶም ተዘራሪቦም ኣለዉ። ብዝያዳ በብትግብኦም ኣብቲ ወሳይ ገይሮም 500 ሰዲዶም ኣለዉ። ብጠቕላላ 2000 ሰዲድና ኣለና። ካብዚ ዝበለ፣ ኩሉ ህዝቢ ኤርትራ ሰላምን ራህዋን ካብዚ ዘሎ ሕማም ክገላገል ተስፋ ንገብር። ጸሎትና እዩ ኩሉ ግዜ። የቐንየለይ። የቐንየልና፣ ጽንዓት ይሃብ። ሕጂ እውን ሲያትል 206 307 9963። ሃሎ ዶክተር ጊደዮን፣ ኣነ ተስፋማርያም መንጎሎ እበሃል። ምስ በዓልቲ ቤተይ ኣድሓነት ዮሃንስ ቅድሚ ሕጂ ብዝሓለፈ ክልተ መዓልቲ 1000 ቅርሺ ወፊና ነይርና። ሕጂ ኸኣ እንደገና 1000 ንውፊ ኣለና። ቴንኪዩ፣ ዓወት ንሓፋሽ። የቐንየልና፣ የቐንየልና። ሲያትል 206 683 5668። 206። ቴድሮስ ሃይለ፣ ትሰምዓኒ ኣለኻ? እወ። እወ፣ ማምሆይ፣ 2000 ምስ በዓልቲ ቤተይ ሃና፣ ሕጂ ኸዓ 1000 ወሲኽና፣ ብድምሩ 3000። ዓወት ንሓፋሽ። የቐንየልና፣ የቐንየልና። ሲያትል ሕጂ እውን 720 495 7642። ሰማዕካ ኣለኹ። ጊደዮን፣ ኣይዋ፣ ሓጎስ እየ ካብ ዴንቨር እየ ዝድውል ዘለኹ። እቲ ጸብጻብ ናይ ዴንቨር እኳ ብዘርእዝጊ ተዋሂቡ ኣሎ፣ ግን እቲ ስክፍታ ዘለነንስ እንታይ እዩ? እዚ ዓድና ዝረአ ዘሎ ኣብ ቤተክርስትያን፣ ኣብ ናይ መገዲ ዝረአ ዘሎስ፣ ምስዚ ሕጂ ዝላባዕ ዘሎ ኣብዚ ዓለም ንሪኦ ዘለና፣ ኣብዚ ብፍላይ ኣሜሪካ ንሪኦ ዘለናስ፣ ናይ ብሓቂ ክሳይ ስለ ዝኾነስ፣ ተሪር ክሳይ እንተዝውሰደሉስ፣ ከም ሓበሬታ እያ እምበር እንታይ፣ ተኣምኖ ሪእካስ እንታይ ተረፈኒ ትበል እዩ። ግን ከም ስክፍታ ግን እዚ ስክፍታ እዚ ከም ዘለና ኩልና በብወገንና ንሪኦ ዘለና ጉዳይ ስለ ዝኾነ፣ እዚታሲ ብሓቂ ክሳይ ክግበር ከም ዘለዎ፣ እዚኣ ክሕብር ደልየ። እቲ ናይ ወፈያ ምስ ዘርእዝጊ ኣሎ፣ ናተይ ምስ ሰበይተይ 2000 ክሳይ ጌርና ኣለና። ግን ዝርዝሩ ምስ ዘርእዝጊ ክመጽእ ስለ ዝኾነ ጸገም የብሉን። የቐንየለይ። የቐንየልና፣ የቐንየልና። ሲያትል 206 228 4198። ማይክ ኣሎ ናባኻ፣ ናባኺ። ስማዕ ኣለኹ ዶክተር ጊደዮን? ሰምዓካ ኣለኹ። ተኽለ ሰንበት ቀሺ ክብረኣብ እየ፣ ምስ በዓልቲ ቤተይ ረጋሽ ወልደኣብ 1000 ወፊና ኣለና። ሎሚ ደይከተተ ብደዉ ከም ዝሞተ። የቐንየልና፣ የቐንየልና። ሕጂ እውን ሲያትል 206፣ ኣብላ እዚኣ ቁጽሪ 226 6510፣ 206 226 6510። ዘርኣይ ካብ ሲያትል፣ ዘርኣይ በረኸት መሃንጀል ካብ ሲያትል። ኣብ ዝሓለፈ 1000 ሂበ ነይረ፣ ኣብ ዝሓለፈ ኦንላይን። እንደገና 1000 ውስኽ ኣለኹ፣ ጠቕላላ 2000። የቐንየልና፣ የቐንየልና። 425 737 5460። ላይነ። 425 737 5460። ላይነ። ቀጽል ላይነ። መርሓባ ዶክተር። ኣነ ምስ በዓልቲ ቤተይ ኣስካሉ ረዳእ ላይነኖ 1000 ቅርሺ ወፍየ ኣለኹ። የቐንየልና፣ የቐንየልና። ሲያትል ሕጂ እውን 206-361-1764። ኣነ ጽገይኑ ገብረ ገርግሽ ይበሃል፣ ግን ጽገ ዝጽዋዕ ብሓጺሩ፣ 1000 ቅርሺ ሂበ ኣለኹ። የቐንየልና፣ የቐንየልና። ሕጂ ኸኣ እንደገና ሲያትል 206-271-9912። ሰላም ዶክተር ጊዶን። ሰማዕካ ኣለኹ፣ ቀጽል። ስምዓን ዘለኻ፣ በዚ ትገብሮ ዘለኻ ስራሕ ብጣዕሚ ኣድናቕካ። ኣነ ያዕቆብ ሰሎሞን፣ ምስ በዓልቲ ቤተይ ዮዲት ንጉሰ 1500 ነወፊ ኣለና። የቐንየልና፣ የቐንየልና። ሕጂ እውን ሲያትል 206-391-8529። ግርማይ ደበሱ ከም መበገሲ 1000፣ ወፋያዊ እውን ቀጻሊ እዩ። የቐንየልና፣ የቐንየልና። ሲያትል 206-387-6373፣ 206-387-6373። Mic is on, 206-387-6373. መርሓባ ዳክተር ገዲኦን፣ እንቋዕ ኣብዚ ኣብጽሓና። ዓወት ንሓፋሽ። ሎሚ እውን ከም ትማሊ ብሽመይ፣ ብሽም ነፍስሄር ሚኪኤለ ደላ ጓርድያ፣ ጓለይ እውን ኣብዚ ኣላ፣ 1000 ቅርሺ። የቐንየልና፣ የቐንየልና። ዓወት ንሓፋሽ። ዓወት ንሓፋሽ። በላይነሽ ሃብታይ ዘለኹ። እወ፣ በላይነሽ ሃብታይ። ካብ ሲያትል። Alright. Yes. Thank you. 720-394-6773 ደንቨር እዩ። 720-394-6773። ፍጹም ኪዳነ በሃል ካብ ደንቨር ምስ በዓል ቤተይ ሃይማኖት ክብረኣብ 2000 ቅርሺ። የቐንየልና፣ የቐንየልና። ካብ ሲያትል 206-591-4300፣ 206-591-4300። ሰላም፣ ስማዕ ዶ ኣለኹ? እወ። ለቲ ሓድጉ ሃብተማርያም ምስ በዓል ቤተይ ደበሳይ ተኽለማርያም 2000 ነወፊ ኣሎና እሞ ዓወት ንሓፋሽ። የቐንየልና፣ የቐንየልና። ሕጂ እውን ሲያትል 206-601-4131፣ 206-601-4131 ሲያትል። ሰላም ዶክተር ግዲሆን፣ ኣብርሀት ገረመድህን ይበሃል። ዓቕመይ ንእሽቶ እዩ፣ ግን 200 የወፊ ኣለኹ። ዓወት ንሓፋሽ። የቐንየልና፣ የቐንየልና። 720-517-7020፣ 720-517-7020 ደንቨር ይመስለኒ። ብጻይ ጊደዎን። እወ፣ ቀጽል። መንግስተኣብ ካብ ዴንቨር። እወ፣ ሰምዓካ ኣለና። መንግስተኣብ ፍቓዱ እምባየ ካብ ዴንቨር። ብኣእምሮይ ከምዚ ብዙሕ መሲልኒ ነይሩ፣ ብዙሕ ኣይገበርኩን። ግን ደሓን ብዓቕመይ በቲ ኦንላይን 100 ዶላር ሰዲደ ነይረ። ሕጂ ግን ብሽም በዓልቲ ቤተይ ብሄሩ ዘርኦምን መንግስተኣብ ፍቓዱን 900፣ ጠቕላላ 1000 ቅርሺ ማለት እዩ። የቐንየልና፣ የቐንየልና። ኣብ ሲያትል 206-251-2722. You're on, your mic is live. ዶክተር ጊደዎን፣ ሻጌ መጸውዒ ሻግ ይበሃል። ሽመይ ከዓ ተስፋ ስላሴ ወልደ ሚካኤል፣ ምስ በዓልቲ ቤተይ ልኡላ ኣማሃ 1000 ቅርሺ ወፊና ኣለና። ከምኡ እውን ጋሻ ሓወይ ኣለኒ፣ ኣብዚ ምሳይ ኣሎ፣ ብርሃነ ወልደ ሚካኤል ደበሳይ፣ 200 ቅርሺ ኣወፊዩ ኣሎ። የቐንየልና፣ የቐንየልና። ናብ ደንቨር 720-277-6462፣ 720-277-6462። ትሰምዓኒ ኣለኻ? እታ ማይካ ሚት ጌርካ። ጊደዮን። እወ። ሃሎ። ሰምዓካ ኣለኹ። እቶም ናይ ታስክ ፎርስ ዘለዉ ጆርጆ ማርካይን ዘርእዝጊ ብርሀን ንሶም ክዛረቡ እዮም። እቲ ናይ ደንቨር ስለ ዝሕለፈና ኣይድሓን። ቴንክ ዩ። ኦኬ፣ የቐንየልና። ደንቨር 303-204-3207። ደሓን ድምሲኹም ጆርጅ። ጆርጆ ማርካይ ካብቲ ናይ ደንቨር ታስክ ፎርስ። ከምቲ ብጻይ ዘርእዝጊ ዝበሎ ኣስታት 59,000 ተዋፂኡ ኣሎ። ግን እቶም ምሳይ ዘለዉ ሊስት፣ ስፔሻሊ እዚኦም ካብታ ናይ ታስክ ፎርስ ዘዋፅዎ ማለት እዩ። ብረኽቲ ኢሳቅ 400፣ ኣብርሃጼን እስቲፋኖስ 200 ከፊላ ነይራ፣ ሕጂ እውን 300 ከፊላ፣ 500 ማለት እዩ። ፍስሃዮ ልኡል ምስ በዓልቲ ቤቱ ኤልሳ ማርካይ 2,000 ቅርሺ፣ 2,000 ቅርሺ። ዘርእዝጊ ባዕሉ ክገልጾ እዩ፣ ግን ዘርእዝጊ ምስ ኢለይን 2,500። ማእከለ ዓንደ ማርያም 500 ከፊሉ ነይሩ ኦንላይን፣ ሕጂ ከዓ 500 ወሲኹ 1,000 ቅርሺ። ሱሌማን መሓመድ 500 ከፊሉ ነይሩ ኦንላይን፣ ሕጂ ከዓኒ 500። እሙና ገሊጻቶ እያ። ማእከለ ኢሳቅ ምስ በዓልቲ ቤቱ ህይወት 3,000 ቅርሺ፣ 2,000 ቅርሺ ማለት እዩ። ፍጹም ኪዳነ እውን ምስ በዓልቲ ቤቱ ክልተ ገሊጽዎ እሱ። ጆርጆ ማርካይ ከዓኒ ኦንላይን ተኸፍለ። ጆርጆ ማርካይ ምስ ፋና ኪዳነ 5,000 ቅርሺ። ዘውዲ ምስ በዓል ቤታ ጸጋይ 1,000 ቅርሺ። እቲ ተረፈ ዘሎ ምስ ዘርእዝጊ ስለ ዘሎ፣ ብዙሕ ካልእ ኣሽማት ስለ ዘሎ፣ ዘርእዝጊ ከይገልጾ እዩ። Thank you. ዘርእዝጊ ደሓን ምስ ኣተወ እንታይ ሽም ክንቦ ኢና። የቐንየልና፣ የቐንየልና። ሲያትል 206-356-2857፣ 206-356። ናዝሬት ዳኘው። ቀጽሊ ናዝሬት። ሲያትል ምስ በዓል ቤተይ መንግስቲ ኣብርሃም 3,000 ኣብ ጎኒ ህዝብና ኣለና። ዓወት ንሓፋሽ። የቐንየልና፣ የቐንየልና። ሲያትል ሕጂ እውን 206-779-6146፣ 206-779-6146። ያ፣ ሰሚዐካ ኣለኹ። ሄሎ ዶክተር፣ ሰምዓኒ ኣለኻ? ሰምዓካ ኣለኹ፣ ቀጽል። ኦኬ። ያ፣ ማሕሙድ ይበሃል፣ ማሕሙድ ሳልሕ ይበሃል፣ ካብ ሲያትል። ቅድሚ ሕጂ 1,000 ኣቐሚጠ ነይረ በታ ዌብሳይት። ሕጂ ኸዓ 1,000 እውስኸላ ኣለኹ። ክእትዋ እየ ራይት ኣወይ። ግን ርእይቶታት ኣለዋኒ፣ ክዛረብ እኽእል ክልተ ናሽቱ ሓፀርቲ? ቀጽል። እወ፣ እታ ቀዳመይቲ ክልተ ገናዊ ነው። እቲ ሓደ እቲ ናይ ፋይናንሻል እዚ ዝግበር ዘሎ ማለት እዩ። ንሱ ክቕፅል ኣለዎ። እቲ ካልኣይ ምስኡ ዝኸይድ ዘሎ እቲ ኣብ ማሕበራዊ ሚድያ ዝግበር ዘሎ ዘመተታት እውን ብጣዕሚ ፅቡቕ እዩ። ብምሉእኩም ኣብኡ ግዜኹም ተጥፉ ሰባት እውን ዳርጋ ትኸፍሉ ከም ዘለኹም በብሰዓቱ ዝትመን ብኸምኡ ቁፀርዎ። ግን ዝተዋሃሃደ ክኸውን ኣለዎ፣ ፖዘቲቭ ቶን ክኸውን ኣለዎ። ኣሕዋትና በቲ ሓደ ወገን ከም ዘለዉ ክንዝንግዕ የብልናን። ነዚታት ክሳብ ሕጂ ኣብኡ ዘይኣተዉ ብዝተኻእለ መጠን እቲ ናትና ስራሕ ዓዳሚ ዝኸውን ክኸውን ምስቶም ውሑዳት ንሳቶም ከም ዴፊኒቲቭ ቮይስ ገለ ቆፂና ደድሕሮም ዘይምኻድ፣ ብዙሓት ኣብ መንጎ መንጎ ስለ ዘለዉ ከም ዝኣትዉ ምግባር፣ ኣብ ከከተሙ ዘለዉ ብዝተፈላለየ ምኽንያት ኣብዚ ናትና ኣትዮም ዘየለዉ ዋላ በታ ዝትጥዕሞም መገዲ ተወዲቦም እንተ ምስቲ ንሕና ምስቲ ሓይሊ ዕማም ቆይሙ ዘሎ ኣብኡ ተሓዊሶም ክሰርሑ እንተኽኢሎም ፅቡቕ፣ እንተዘይክኢሎም እዚ ሃገር ናይ ኩላትና ምዃና እዚ ንገብሮ ዘለና ፃዕሪ ኒውትራል እዩ፣ ፖለቲክስ የብሉን ኢልካ ንዕኦም ከም ሃገራውያን ዝዕድም ዓይነት ኣቀራርባ ምቕፃል ፅቡቕ እዩ። ብዝተረፈ ንኩልኹም ኣብዚ ግዜ እዚ ብጣዕሚ እቲ ኢኮኖሚ ከመይ ከም ዘሎ ንፈልጥ ኢና፣ ፀቕጥታት ከመይ ከም ዘሎ ንፈልጥ ኢና። እዚ ኩሉ ታሽሙ ገይሩ ህዝቢ ከምዚ ዓይነት ክብል ብጣዕሚ ሓበን እዩ ዝስምዓኒ። Thank you very much። የቐንየለይ ድማ። ስለዚ 1,000 ወሲኻ ኣለኹ እንደገና 1,000። Thank you። ኦኬ። ስለ ምኽርኻ የቐንየልና። ኦኬ። 720 877 7366፣ 720 877 7366። ሰምዓኒ ኣለኻ ሆርጊዶን? ሰምዓካ ኣለኹ። ኣነ ማእከለ ይስሐቅ እየ ካብ ደንቨር። መርሓባ። ኣጆኹም ኣይንሕመቕ ንኺድ። ኣብ ሓንቲ ዝብሎ የብለይን፣ እቲ ናተይ እኳ ተገሊጹ እዩ። ምስ ሰበይተይ 2,000 ከፊለ ኣለኹ፣ ጆርጆ ገሊጽዎ እዩ። ግን ንጽናዕ፣ ኣጆኹም፣ ወትሩ ዓወት ንሓፋሽ፣ ከም ቀዳማይና ክንዕወተሉ ኢና። ወርቂ። ሕጂ ሲያትል 206 354 6898፣ 206። ሰላም። እወ። ሰምዓና ሰላም ዶክተር ጊዲዮን። እየ ሙሉጌታ ብርሃ ካብ ሲያትል። ምስ መርሓባ። በዓልቲ ቤተይ ትብለጽ ዓምደ ብርሃን 2,000 መዚዝና ኣለና። የቐንየልና፣ የቐንየልና። ኦኬ፣ እዚ ደንቨር ይመስለኒ። 720 329 2027፣ 720 329 2027። ያ መምህር ግዴኹም፣ ዶክተር ግዴሆን። ቀጽል። ሰመረ ብእምነት እየ ካብ ዴንቨር። ኣነ ከዓ ምስ በዓልቲ ቤተይ ዘውዲ ተስፋይ 1,000 ቅርሺ እየ ዘለኹ። የቐንየልና፣ የቐንየልና። ጊዶን። ኣቤት። እዚ ዝግበር ዘሎ ንጥፈት፣ እዚ ኩሉ ሰናይ ግብሪ ትገብርዎ ዘለኹም ኣብ ኩሉ መራኸቢ ብዙሃን ይፍኖ ከም ዘሎ ክሕብር ኢለ እየ። የቐንየለይ። የቐንየልና። ብፓልቶክ ዘመሓላልፍዎ ብጾት ኣለዉ። ላይቭ ብፌስቡክ እውን ይኸይድ ኣሎ። ኣብ ርእስቲ ብጻይ ምሕረተኣብ ዝበሎ። ሲያትል 206 407 9243። ሰላም ዶክተር ጊዶን፣ ኣነ ሃብቱ ምላሽ ይበሃል። ነዚ ሕማም መመከቲ ድማ 1,000 ይብል ኣሎ። የቐንየልና፣ የቐንየልና። ሕጂ እውን ሲያትል 206 779 6256፣ 206 779 6256። ሹር። መብራት ጸጋይ ይበሃል ካብ ከተማ ሲያትል። ኣብቲ ዌብ 250 ገይረ ነይረ። ሕጂ ግን ኣብ 1,000 ክቕይሮ እየ። ሶ 750 ሞር ይውስኽ ኣለኹ። ኦኬ፣ ኩልና ብሓደ ክስታይ ንጽናዕ። ዓወት ንሓፋሽ። የቐንየልና፣ የቐንየልና። I think 510 735 7898. 510 735 5898. The mic is on. 510 735፣ እታ ማይክሮፎን ኣብያቶላ ማለት እዩ። 253 638 0229, 253 638 0229። ሃሎ። መርሓባ። ከመይ ውዒልኩም? ሄሎ። ንሰምዓኪ ኣለና፣ ቀጽሊ ሽምክን። ኦኬ፣ መኣዛ በራንኪኤል እበሃል። 1500 ኣባዲት 500፣ ናተይ ከዓ 1000 ቅርሺ ማለት እዩ። ሲያትል እዩ? ኣምላኽ ዓወት ሃብኩም። ኣሜን። ካብ ሲያትል እየ ማለት እዩ። ወርቂ። ሕጂ እውን ሲያትል 206-790-5649። ሰላም ዶክተር ጊድዮን፣ ሰሎሞን ብስራት እየ ካብ ሲያትል። እንደገና ትማሊ 500 ኢለ ነይረ፣ 500 ይውስኸሉ ኣለኹ፣ 1000 ክኸውን እዩ ማለት እዩ። የቐንየልና፣ የቐንየልና። 509-910-4222። ሰላም ዶክተር ጊዳውን። መርሓባ። ግርማይ ገብረስላሴ ደሓኖም ካብ ሲያትል እየ። ትማሊ 500 ኣብ ኦንላይን ከፊለ ነይረ። ሕጂ ከዓ ብስም ብጻይ ስዉእ ግርማ ኣስመሮም 500 ወሲኸ 1000 ክኸውን እዩ ማለት እዩ። ሸጥ መዓንጣ ንቐጽል፣ ዓወት ንሓፋሽ። የቐንየልና፣ የቐንየልና። 720-859-0501። 501? Yeah. Yes. ሄሎ። ኦኬ። ካብ ደንቨር እየ ዝድውል ኣለኹ። ሙሉ ጌረሱስ፣ ምስ ሰብኣይ ጓለይ ማቴዎስ ክብሮም 1000። የቐንየልና፣ የቐንየልና። ኦኬ። ኦኬ። ብኸመይ እየ ዝብሎ እዚ ገንዘብ? ማለት ብኸመይ ኣታዊ ዝግበር? ብጾት ክሕብሩ እዮም። ብክልተ መገዲ ይኣቱ። እቲ ሓደ ብቐጥታ ብክረዲት ካርድ፣ ብፔይፓል ዝበሃል ኣካውንት ኣብቲ ዌብሳይት ኣቲኻ፣ ወይ ከዓ ኦፍላይን ኢልካ ሓደ ፎርም ዝምላእ ኣሎ። ንዕኡ ንጥዕና ብዘይሃሲ ብካሸርስ ቸክ ወይ ማኒ ኦርደር ጌርካ ንዋሽንግተን ክለኣኽ ኩሉ እቲ ሓበሬታ ኣብኡ ኣለዎ። ኦኬ፣ ሕራይ። ታንክ ዩ። ወርቂ። ደንቨር 303-519-7227። ቴድሮስ ካብ ቴድሮስ መብራህቱ ካብ ደንቨር። ቀጽል። ሎም መዓልቲ ደዊሎምለይ ነይሮም ናይ ውፅኢት ከም ዘሎ 200 ኢለ ነይረ፣ 300 ወሲኸ 500። የቐንየልና፣ የቐንየልና። ሲያትል 206-387-6373። ዳክተር ግደአን፣ በላይነሽ እየ ተመሊሰ መፅኤ ነይረ ዓንተወይ ሰይቲ ነፍስሄር ሚኪኤለ ደላ ጓርድያ መምለሴ ምኽንያት እንቋዕ ሓጎሰና ኢለ ነይረ እሞ ነቲ ምእካብና እዩ እንቋዕ ሓጎሰና ከም ቀደምና እምበር በዚ ኮሮና ቫይረስ እንቋዕ ሓጎሰና ዘብል ምኽንያት የብሉን። ግን ኤርትራውያን ምዃንና እቲ ምእካብናስ ብጣዕሚ ኤክሳይት ገይሩኒ። ከምቲ ናይ ቀደምና፣ ከምቲ ናይ ትማሊ ዓወት ንሓፋሽ ንኡ ኢለ እየ ተመሊሰ። የቐንየልና። ሕራይ ገንዘብኩም። 510-735-5898። ሳምሶንን ካብ ኦክላንድ ሰማዕኒ ኣለኻ? እወ። ኦኬ፣ ኣነ ሕቶ ዘለኒ እንታይ እዩ፣ ኣብዚ ሶሻል ሚድያ ኣይረኣኽዎን እሞ፣ ኣብዚ ዓዲ ቁሩብ ነቶም ካብቲ ሕብረተሰብ ርሕቕ ኢሎም ዘለዉ ወይ መንእሰያት ኮኑ ወላ ካልኦት ሰባት ኮኑ እዚ ሪች ክንገብሮም ኣብ ዝፈተናሉ ግዜ ዝተፈላለየ መልስታት ስለ ዝህቡ ከዓ እሞ እቲ ኣድማዒ ኮይኑ ክረኽቦ ዝኸኣልኩ ካብ ካልእ ናይ ካልኦት ዓድታት ዝረኣኽዎ እቶም ፌመሳት ዝበሃሉ ከም ሙዚቀኛታት ድዮም ወይ ከም ኣክተራት ድዮም ዘለዉ ኤርትራውያን ጎፈንድራይዚንግ ተገበሩ ፅቡቕ ነይሩ እሞ ብኡ መሰረት ከዓኒ ብዙሕ ሰብ ክሳተፍ ምኸኣለ ነይሩ ዝብል እምነት ኣለኒ እሞ እዚ ስራሓሉ ኣሎ ድዩ? ስራሓሉ ኣሎ ኮይኑ እቲ ንሕና በቲ ዓቕምና ኣብ ዌብሳይትን ወላ ፌስቡክን ንኽነእትዎ ኣብቲ ናይ ሶሻል ሚድያ በቲ ስደት ፅቡቕ ነይሩ። ፅቡቕ ሳጀሽን እዩ። ሰምዑኻ ኣለዉ እቶም እንታይ ዝገብሩ። የቐንየልና። 206-730-3084፣ 206-730 3084። ርእሶም ታፈረ። ዶክተር ግደዮን። ቀጽል፣ ንሰምዓካ ኣለና። ብኣሞይ 1000 ኢለ ነይረ፣ ሕጂ 500 ብሽም ደቀይ ይውስኽ ኣሎ፣ ምስ በዓልቲ ቤተይ ሚካኤላ ክፍለማርያም። የቐንየልና፣ የቐንየልና። 415-240-8838። ሳን ፍራንሲስኮ እየ፣ ብርሃነ ገብረሚካኤል ተስፉ ይበሃል። ኣብ ዝሓለፈ እዋን ሓቢረ ነይረ፣ ኣብ ሳን ፍራንሲስኮ ብቴሌኮንፈረንስ ዘካየድናዮ ካብ 30 ሰባት 23,850 በፂሕና ኣለና። እዚ ጎስጓስ ዝርዝር ቀፃሊ እዩ። ኣለካ ድዩ? ከተንብቦ ትኽእል ዋላስ ካልኦት እዮም ዘንብብዎ? ካልኦት እውን ከንብብዎ ይኽእሉ እዮም፣ ግን ዝርዝር ኣለኒ። እንተድሊ ኮይኑ ዳሕራይ እሞ ደሓን ተዳሎ እሞ ዳሕራይ መፂኻ ዋላ ተንብቦ ወይ ካልኦት ተንብብዎ። የቐንየልና። ፅቡቕ። I think እዚ ናይ ወፃኢ ቁፅሪ እዩ። 353-899-630818። ሰምዓኒ ኣለኻ? እዋ ዶክተር ጊዶን፣ ሰምዓኒ ኣለኻ? እሰምዓካ ኣለኹ፣ ቀጽል። ኦኬ፣ ንሓበሬታ ጥራሕ፣ ኣነ ሃኒባል ተወልደ እበሃል፣ ካብ ኣየርላንድ እየ። ብቐዳማይ ኣብዚ ምሳኹም ስለ ተምሰኹ፣ ነቲ ወፈያታት እኳ ኩላትና ወፊና ኢና። ንሓበሬታ ጥራሕ፣ ቢኮዝ ኣብ ላይፍ ስትሪም ነሕልፎ ኣለና። ኣብ ሊንከዲን፣ ትዊተር፣ ፌስቡክ ንሕልፍ ኣለና። ክሳብ ሕጂ 43,723 ሰብ ኣለውና። ብኣይ ሰዓት 4:10 እዩ ዘሎ። ድቃስ የብልናን። እዚ ኮሮና ከይጠፍእ ከሎ ማለት እዩ። ንሕና ኸዓ ከም ጥርናፌ ኣብቲ ሩምና ኸዓ ልዕሊ 50,000 ኣኪብና ኣለና። 50,000 ነይራ እዚኣ ታርጌት ዝገበርናያ፣ ግን ካብ 50,000 ንላዕሊ ኣኪብና ኣለና። ከምቲ ዝረኣኽዎ ከባቢ 40,000 ዝኸውን ሰብ ከዓ ዝኽፈል፣ 40,000 ዝኸውን ዝኸፈሉ ሰባት ከዓ ኣለውና። ሶ ሓደ ክሰምዓኩም ከለኹ እቲ ኣዋፍያኹምሲ ናይ ብሓቂ ዘሐጉስን ዘተባብዕን እዩ። ከም ኤርትራውያን መጠን ኣነስ ሓዊ እዚኦም እንኳዕ ኮንኩ ኢኻ ትብል። ናይ ኩላትና ሓላፍነት ስለ ዝኾነ ኩላትና ከዓ ትገብርዎ ዘለኹም ፃዕርን ንሕና እውን ድቃስ የብልናን፣ ሓቂ ዘረባ ዝሓይሽ። ኩላትና ተተባቢዕና ኣብዚ ክንበፅሕ ምኽኣልና ናይ ብሓቂ ዝምስገን እዩ እሞ ንዓኻ ከዓ ነመስግነካ ማለት እዩ። የቐንየልና። እስካ ሰዓት 4 ናይ ንግሆ ድቃስካ ስኢንካ ነቲ ፓልቶክ ሩም ከፊትካ እንተሳስዮ ዘለኻ የቐንየልና፣ ናይ ልቢ ነመስግን። Thank you ዶክተር ጊዶን። 623-209-4090። 623-209-4090። ሄሎ፣ ኣነ ኣለኹ። ትሰምዓኒ ኣለኻ ምሽ? እወ፣ ሰምዓካ ኣለኹ። ኦኬ፣ ሞጎስ ይበሃል፣ ካብ ፊኒክስ ኣሪዞና እየ። እቲ ሕቶ ናተያ፣ ቀዳማይ ነገር እቲ ሓውና ብርሃነ ዝበሎ ብጣዕሚ የመስግኖ። ንፅቡቅ ዘረባ እዩ። ንሕና ከም ኤርትራውያን ንኩሉ ነቲ ህዝብና ኣብ ፀገም ዘሎ ክንሕግዝ ናና ሓላፍነት እዩ። እዛ ሕቶ ናተይ ዘላ እንታይ እያ? ቅድሚ ሕጂ ኣብ ናይ ውግእ ናይ ወያነ ከሎ መዓት ኣኼባ ጌርና፣ መዓት ገንዘብ ኣጥፊና፣ ኣብ ፅርግያ ወፂና። And then ትማሊ ትማሊ ከዓ እንታይ ተባሂሉና? እቲ ውግእ ውግእ ናይ ዶብ ኣይነበረን ተባሂሉና። እዚ ከዓ ሕጂ ሲ ናይ ኮሮና ቫይረስ ኢልና ከነዋፅእ ከለና እቲ ጋራንቲ ናህና ስጋ ክንደይ እዩ? እቲ ገንዘብ ነዋፅኦ ሲ ናብቲ ዝግብኦ ቦታ ክኸይድ እዩ ኢልና ንኣምን እንተኮይንና ሲ ብኸመይ ከመይ ክኸይድ? ሓደ። ካልኣይ ኣክንዲ እቲ ገንዘብ ነዋፅኦ ቀጥታ ናብቲ መንግስቲ ዝኸይድ፣ ምክንያቱ I don't have faith ናብቲ መንግስቲ የብለይን። ስለዚ እቲ ገንዘብ ዝኸይድ ሲ ሓደ ኒውትራል ኤጀንት እሞ ከዓ ነቲ ገንዘብ ዘዋፅእ ቀጥታ ናብቲ ዝምልከቶ ህዝቢ፣ ጓንቲ ድዮም ዝደልዩ፣ ማስክ ድዮም ዝደልዩ፣ መድሃኒት ድዮም ዝደልዩ ኢሉ እቲ ገንዘብ ዝስልዖ ከመይ ጌርና ኢና ከምኡ ክንገብር ንኽእል? ምክንያቱ እቲ ገንዘብ ቀጥታ ናበይ እዩ ዝኸይድ? ሕቶ የለን። ገንዘብ ክብል ኮይኑ እቲ ናይ ለበዳ ኮሮና ቫይረስ ዓለም ብዓለሙ ዝሪኦ ንሙሉእ ዓለም ዝለበደ ስለ ዝኾነ ህዝብና ዝረኸቦ ሓገዝ ኣብ መዓላ ዘውዕል ስለ ዝኾነ ምኽርኻ ተቐቢልና ኣለና። የቐንየልና። ኦኬ፣ 206፣ 265-9699። እስማዕ ኣለኹ። ትስማዕ ኣለኻ፣ ቀጽል። ዶክተር ግዴዎን? እወ። እወ። ዘይተጠቐሱ ዝኸፈሉ ግን ዘይተጸውዑ ስለ ዘለዉ ንዖም ዶ ጥቕስ ኣቢሎም ክሓልፍ? ወርቂ። እወ፣ ነጋሲ ገብረሂወት ምስ ግደይ መሓሪ በዓልቲ ቤቱ 2000፣ ረዘነ ተኽለ ምስ በዓልቲ ቤቱ ኣዜብ ክፍላይ፣ 1000 ቅርሺ ምስ በዓልቲ ቤቱ፣ 500 ከዓ ናይ ጓሉ፣ ጓሉ ማለት ክጠቕሳ እየ፣ ሶሪ። እወ። ገነት። ገነት ረዘነ 500፣ ሰናይት ሃብተ ጓል ኣልማዝ 250፣ በዓል ቤታ ሃብተ ወልዱ 250፣ ተኽለ ሰንበት ዓንደብርሃን ምስ በዓልቲ ቤቱ ወሓዚት ወልደመድህን 1000 ቅርሺ፣ ንጉሰ ሓበላ 1000 ቅርሺ፣ ኦኬ። ኣለኻ ዶ? ሳምሶም ጸጋይ 1000 ቅርሺ። እዚኣቶም ከይተጠቕሱ ከይሓልፉ ኢለ እየ። የቐንየልና፣ የቐንየልና። ኦኬ። 206-856-2220። 206። ያ፣ ሰምዓካ ኣለኹ፣ ዶክተር፣ ቀጽል። ረዘነ ተኽለ ይበሃል። ክሰሚዕ ጸኒሑ፣ ረዘነ ተኽለ ምስ ረዘነ ተኽለ ወልደኣብ ምስ በዓልቲ ቤቱ ኣዜብ ክፍላይ ገብረማይክል 1000 ቅርሺ፣ ገነት ረዘነ ተኽለ 500፣ ተስፋኣለም ረዘነ ተኽለ 200፣ ኣቤል ረዘነ ተኽለ 100፣ ማይክል ረዘነ ተኽለ 100፣ ጠቕላላ 1900። የቐንየልና፣ የቐንየልና። 206-913-8511፣ 206-913-8511። ፖርትላንድ ኦሪገን ወይ ኦሪገን ዘለኹም ብምሉእኹም፣ ኣብ ዋሽንግተን ስቴት ካብ ሲያትል ወጻኢ ዘለኹም እውን፣ መስርዕ ክትሕዙ ትኽእሉ ኢኹም። *6 ጸቒጥኩም። ሲያትል እቲ ቁጽሪ እንተኣሽሙ እንዳኾነ ከይድ ኣሎ። ስለዚ ካብ ካልእ ክፋላት ናይ ዋሽንግተን ስቴትን ናይ ኦሪገን ብምሉኡን መስርዕ እንድሕር ሒዝኩም። ዶክተር ጉዳዮን ትሰምዓኒ ኣለኻ? ሰምዓካ ኣለኹ፣ ቀጽል። ያ፣ ኦረዲ ወዲ ቀሺ እኳ ተዛሪቡ እዩ። ኣነ ሳምሶም ጸጋይ ይበሃል፣ ምስቲ በዓል ቤተይ ፍረወይኒ ኣጽብሃ 500 ኣብ ላይን ከፊለ ነይረ፣ 500 ድማ ወሲኸላ ኣለኹ፣ 1000 ኮይና ኣላ ማለት እዩ። የቐንየልና፣ የቐንየልና። ኦኬ፣ 503-515-5861። ዶክተር። ሰምዓካ ኣለኹ፣ ቀጽል። ኦኬ፣ ኣነ ካሕሳይ ገብረምሳል ካብ ፖርትላንድ እየ። እቲ ኩሉ ሊስታ ምሳይ ስለ ዘሎ ብኡ ክጅምር እየ። ቀዳማይ ጽዮን በላይ 5000፣ ዓንደማርያም ርስቶም ምስ በዓልቲ ቤቱ 1000 ቅርሺ፣ ካሕሳይ ገብረሩፋኤል ምስ በዓል ቤቱ 1000 ቅርሺ ኣወፊና ኔርና። ሕጂ ኸኣ ምስ ደቅናን ምስ በዓልቲ ቤተይን 1000 ቅርሺ ወሲኸ ኣለኹ፣ 2000 ኮይኑ ኣሎ ማለት እዩ። ሰመረ ኣስራት ምስ በዓልቲ ቤቱ 1000 ቅርሺ፣ ሚኪኤለ ስብሃ 1000 ቅርሺ፣ ዳንኤል ኣርኣያ 1000 ቅርሺ፣ ኪዳነ ገብረእግዚኣብሄር ምስ በዓልቲ ቤቱ 1000 ቅርሺ፣ ነጋሲ ኣርኣያ 1000 ቅርሺ፣ ደበሳይ ፍስሃየ ምስ በዓልቲ ቤቱ 1000 ቅርሺ፣ ፍስሃየ ሲሄል ምስ በዓልቲ ቤቱ 1000 ቅርሺ፣ ሃይለ ተመልሶ ምስ በዓልቲ ቤቱ 1000 ቅርሺ፣ ሓረጉ ነማርያም 1000 ቅርሺ፣ ሕሩይ ኪዳነ 1000 ቅርሺ፣ በርሀ ሃይለ ምስ በዓልቲ ቤቱ 1000 ቅርሺ፣ ገነት ገብረሂወት 500፣ ኤፍሬም ገብረኣብ ምስ በዓልቲ ቤቱ 500፣ ልያ ትካቦ 500፣ ጊላይ ኪዳነ ምስ በዓልቲ ቤቱ 600፣ ኢማን እምባየ 500፣ ሚካኤል ገብረኣምላኽ ምስ በዓልቲ ቤቱ 500፣ ጸሃየ ኣብርሃም 500፣ ሃብተ፣ ሽም ኣቦኡ ቁሩብ ረሲዐዮ ኣለኹ፣ ምስ በዓልቲ ቤቱ 500፣ ሰናይት ካሕሳይ ምስ በዓልቲ ቤታ 500፣ ምሕረተኣብ ወልደኪዳን 500፣ ወልዱ ላስት ኔም ቁሩብ ስሒተ ኣለኹ 300፣ ሄለን ዮሃንስ 200፣ ርግበ ሃብታይ 200። ጠቕላላ የቐንየልና፣ የቐንየልና። ሓንሳእ ኣይወዳእኹን። ኦራይት፣ ኣሎ በረከት። ኣሎ በረከት። ስለዚ ጠቕላላ ኩሉ 24,600 ጌርና ኣለና። እቲ ጎሽጋሽ ገና ቀጻሊ እዩ። ኣብ መጨረሻ፣ ንሕና ኢና ክንብል እንከለና ክንብል ስለ ዝደለና ኣይኮንናን። ንሕና ብክንደይ ፈተነታት ናብዛ ዓለም እዚኣ ሓሊፍና ኣብ ዘለናዮ እዚ ዘመን በጺሕና ኢና። እቲ ዓለም ንዓና ከም ዓፍ ዑንቂ ጸቢብና እንከሎ ሓደ ኣካል በጃኹም ኣይበለናን። እቲ ዘገርም እውን ሕጂ ነዚ ዓለምና ኣናጽዩ ዘሎ ኮቪድ 19 ስዒርና ከም ንወጽእ ሕሉፍ ታሪኽና ስለ ዝምስክሮ፣ ሸጥ መዓንጣ ጥራሕ ንበል፣ ክንሓልፎ ኢና፣ ክንሰግሮ ኢና፣ ጸገም የለን። Thank you። የቐንየልና። 651-246-2876። ዮሴፍ ቴኬ ተስፋላሴ፣ ትሰምዓኒ ኣለኻ ዶ? ሰምዓካ ኣለኹ። ኦራይት። ሰላም ንፈተውቲ ሲያትል ዘለኹም ኣሕዋት፣ ሰምዓኩም ጸኒሐ። ኣብዚኣ ቁርብቲ ርእይቶ ኣላትኒ፣ ደሓር እታ ከወፍያ ዘለኹ ክዛረብ እየ። ቅድሚ 20 ዓመት ኣቢሉ ንኤርትራ፣ ንሃገር ኤርትራ ንምዕቃብ ህዝቢ ሲያትል ብሓደ ውሑድ ሰዓታት 1.2 ሚልዮን ኣኪብና ብሓደ ምሸት። ሕጂ ኸዓ እዚ ኸዓ መጺና ዘሎ ረቂቕ ጸላኢ ናይዚ ማይክሮ ቫይራስ ንህዝብና ምእንታን ክንዕቅብ ክንቃለስ ስለ ዘለና፣ ይኣምን እየ ብህዝቢ ሲያትል ክንበጽሖ ከም ንኽእል። ስለዚ ኣነ ኣብ ርሕቕ እኳ እንተበልኩ ብዙሕ ግዜ ገይረ ካብ ዘይሪኦ፣ እቲ መዓት ወሪዱ ዘሎ ኣብ ኣሜሪካ ዝኣክል ሕጽረት ናይ 260,000 ዓራት ደልዩ ኣለዉ፣ ሕጽረት ናይ 84,000 ኣለዎ። ICU ቤድ 38,000 ደልዩ ኣለዉ፣ 18,000 ሓጺር ጎዲልዎም ኣሎ። ቨንቲሌተርስ 31,000 ጎዲልዎም ኣሎ። ንሕና ከ እንታይ ኣለና? ስለዚ ምናልባት ተጠቒመ ኩላህና we have to think out of the box ክሕግዝ ስለ ዘለና፣ እዚ very important እዩ። ብጣዕሚ ኣገዳሲ ስለ ዝኾነ ብወገነይ ንምጅማር 2,000 እህብ ኣለኹ። የቐንየልና። የቐንየልና፣ የቐንየልና። ኦኬ፣ 206-228-9862። ሚርያም ገብረሚካኤል፣ 500 ዶላር። የቐንየልና፣ የቐንየልና። ገንዘብ። 720-309-1322፣ 720-309-1322። ኣሎ፣ ስማዕ ኣለኹ። ኣነ ስሌማን። ስማዕ ኣለኻ፣ ቀጽል። ኣነ ስሌማን መሓመድ ዓሊ እየ፣ ካብ ደንቨር። ናተይ 1,000 ቅርሺ እኮ ተገሊጹ እዩ፣ ግን ወደይ፣ ንእሽተይ ወደይ ኣብዚ ይርብሸኒ ስለ ዘሎ፣ ክፈለለይ ስለ ዝበለኒ፣ 200 ብሽሙ ወስኽ ኣለኹ። የቐንየልና፣ የቐንየልና። 206-271-2480። ኣልማዝ በርሄ ካብ ሲያትል። ኦልሬዲ ተስፋጋብር ናይ ፋሚሊ ኣቢልዎ እዩ። ኣነ ኸዓ ብኢንተርናት እቲ መጀመርታ ክጅመር ከሎ 250 ሂበ ነይረ። ሕጂ ኸዓ 250 ክውስኽ 500። ኣይተቓልልዎ፣ እዚ ዓቕመይ for the time. Thank you። ዓወት ንሓፋሽ። የቐንየልና። 206-272-0232፣ 206-272-0232። ሰምዓኒ ኣለኻ ወይ ሰምዕኒ ኣለኺ? 206-272-0232። ሃሎ ዶክተር ጆን። እወ። ሳሙኤል ወዲ ሃኒ ሽከር ይበሃል፣ ከም ወዲ ሽከር እየ ዝፍለጥ። ናይ ብሓቂ ዝትገብርዎ ዘለኹም ደመስግን እዩ። ብዓቕመይ ከኣነ ምስ በዓልቲ ቤተይ ኣስቴር 1,000 ቅርሺ ሂብና ኣለና። ዓወት ንሓፋሽ። የቐንየልና፣ የቐንየልና። 480-414-00 9845፣ 480-414-9845። ሰምዓኒ ኣለኻ? 480 206 227 3811፣ 206 227 3811። ሰምዓኒ ኣለኻ? ኦኬ፣ 503 235 3227። 503 235 3227። ስታር 6 ጸቒጥኩም ስለ ተሰራዕኹም፣ 1 ጸቒጥኩም ሕቶታት ትረኽቡ። እቲ ማይክ ግን ኦን እዩ ዘሎ። ኦልራይት። 206 227 3067። ሰላም ዶክተር ጊደን። ኣነ ዮናስ ወልደ ሚካኤል ካብ ሲያትል፣ 1000 ቅርሺ ኣዋፊ ኣለኹ። የቐንየልና። ታንክ ዩ፣ ትገብሮ ዘለኹም፣ ኣምላኽ ምሳኹም ይኹን፣ ዓወት ንሓፋሽ። የቐንየልና። 206 227 306 ኢልና ዲና? እወ፣ ናተይ እያ። ኦኬ። 503 740 0990። ሰምዓኒ፣ ሰምዕኒ ኣለኺ? 503 740 0990። ኦኬ። 425 243 4547። ሃሎ ዶክተር ግዴዎን፣ ፍስሓጽዮን ተስፋዝጊ ይሕደጎ ምስ በዓልቲ ቤተይ ሲስተር ዙፋን ተወልደ ብርሃን ሚካኤል 2000 ንውፊ ኣለና። ንሕና ግዴና ብምግባር ፍቕርናን ድንጋጽናን እንድሕር ገሊጽና፣ እቲ ዘይንኽእሎ ልዕሊ ዓቕምና ዝኾነ ኸኣ እግዚኣብሄር ከም ዝገብሮ እኣምን እየ። እግዚኣብሄር ይባርኽኩም። የቐንየልና፣ የቐንየልና። 206 619 1332። ሰምዕኒ ኣለኺ? ሰምዓኒ ኣለኻ? 206 619 1332። ኦኬ። 703 481 7754። 703 481 7754። ኦኬ። እሞ ናብ ኦክላንድ ኤርያ፣ እዚ ቤይ ኤርያ፣ ናብ ተኣሽሙ ክትኣትዉ ትኽእሉ ኢኹም። 206 349 6457። ሰላም። ንሰምዓኪ ኣለና፣ ቀጽሊ። ሰላም ኣለኻ? ኦኬ። ደስታ ወልደ ሚካኤል ይበሃል፣ ካብ ሲያትል እየ። 500። እግዚኣብሄር ምሕረቱ ይግበረልና። ኣሜን፣ ኣሜን። ዓወት ንሓፋሽ። ዓወት ንሓፋሽ። 480 414 9845። 480 414 9845። ሰምዓካ ኣለኹ። ሄሎ፣ ሰማዕ ኣለኹ። እወ። ኦኬ፣ ኣብርሃም እየ ካብ ኣሪዞና። ሕቶታት ኣለኒ ቅድሚ ናብቲ ካልእ ኣርእስቲ ምሕላፍና። እቲ ቀዳማይ ሕቶይ እንታይ እዩ? ንሕና ኩላትና ንህዝቢ ክንሕግዝ ኢና ንብል ዘለና ከም መስለኒ፣ ከምዚ ኩሉ ሰብ ዝውፍዮ ዘሎ ናይ ህዝቢ ድንጋጤ ወይ ናይ ሃገር ድንጋጤ ሃልዩና ኢና እዚ ኩሉ ሰብ ጸደፍ ዝብል ዘሎ መስለኒ። ኣነ ሕቶይ ግን እዚ ህዝቢ እዚ መጀመሪ ኣይኮነን ሕጂ ዘዋጽእ ዘሎ። ኩሉ ግዜ ምስ ኣዋጸየ፣ ኩሉ ግዜ ብህዝቢ ምስ ሓመመ እዩ። ኣነ ንባዕለይ ኣብ ኲናት ናይ ወያነ ነይረ እንደ፣ እዚ ኩሉ ገንዘብ ተዋጽየ ግን ንመዐደጊ ብረት ተባሂሉ ዋላ ሓንቲ ብረት ኣይተዓደገን። ብረት ብዓካሲ ከሎ ረሺንና ሽንቲ ማይ ጌርና ኢና ኣዝሒልናዮ። ኣብያ እቲ ገንዘብ ግን ኣይተፈለጠን። እዚ ኩሉ ኮሮንሲ ዝተኣከበ 12 ዓመት ተኸዚኑ መወዳእታ ንእሱራት ተዋሂቡ። ስለዚ እቲ ህዝቢ ሲ፣ እቲ መንግስቲ ናይ ብሓቂ ናይ ንህዝቢ እንድሕር ዝሓሊ ኮይኑ ኣብዚ ሰዓት እዚ ኣስመራ ኩላትና ፋሚሊ ኣለና። ደሓን እዩ። እንድሕር ካልእ ሕቶ ኣልይዎም ኣብ ካልእ ግዜ ስለ ዝኸውን፣ ሕጂ እቲ ካልእ እናተዳሃብና ሓይሽ መስለኒ። እቲ ልክዕ። ህዝቡን ሃገሩን ኣሚኑ ዝኸይድ ዘሎ ንዕኡ ጥራይ ዕድል ሃቦ። 206-229-1346። ኣነ ዶክተር ኣለኹ ዶ? ቀጽል። እወ። ፊሊጶስ ወዲ ባሊን፣ ፊሊጶስ ገብረ ሚካኤል እየ ካብ ሲያትል እየ። ቁሩብ፣ እቲ ኣነ ኦርጋናይዝ ኮይኑ እዚ ናይ ሲያትል ቁሩብ ናተይ እሞ 1000 ቅርሺ ግን እቲ፣ ከምዛ ካሕሳይ ዘቕረባ ካብ ፖርትላንድ ከምኡ ክኸውን ዝነበሮ ሕጂስ ኣብ ቴሌፎን፣ ዘሎ ምሳኻ ኮንታክት ኩሉ ሊስት ጌርኩም ምፁ ተባሂልና ነርና። ሕጂ እዚ በቲ ወዲ ቀሺ ኣንቢቡ በቲ ከዓ፣ ባዕሎም ዝገለፁ ነይሮም። ቁሩብ፣ ኣንኦርጋናይዝ ኣላ እሞ ተመሊሶም ተዝዛረቡላ። የቐንየለይ። ሒዘካ ኣለኹ፣ የቐንየልና። ቀጽል መን ኢኻ? ማይክ ናባኻ፣ 206-876። ሳሚ ኢኻ። ሰምዓኒ ኣለኻ? ኦኬ። 206-255-6282። ሰምዓኒ ኣለኻ ዶክተር ገዲዮን? ሰምዓካ ኣለኹ፣ ቀጽል። ተኽለ ብርሃነ፣ ምስ በዓልቲ ቤተይ ዮርዳኖስ ተስፋይ 2000 ወፊና ነርና፣ ከፊለ ኣለኹ ኦልረዲ። 1000 ወሲኸ ኣለኹ፣ ብጠቕላላ 3000። የቐንየልና። ኦኬ፣ ኣይ ቲንክ ቤይ ኤርያ ጀሚሮም ኣለዉ። 510-332-3181። እስማዕ ኣለኹ ዶክተር ጊዶን? ትስማዕ ኣለኻ። ኦኬ፣ ብጻይ ኣልኣዛር እኳ ዝቕርቦ እዩ ዝመስለኒ ነዚ ናይ ቤይ ኤርያ ኦክላንድ ዘለና። እንተዘይኮነ ግን፣ ምናልባሽ ኣነ መጀመርያ ገይረ ግዲ ኮይነ፣ 500 ቅድሚ ሕጂ ተሰዲዱ ኣሎ። ሕጂ ከዓ 1500 መድሃኒ ዑቕበ፣ ባይ ዘ ወይ፣ ቱ ኣናውንስ ማይሰልፍ። ምስ በዓልቲ ቤተይ ኣበባ በራኺ 2000 ቶታል። ታንክ ዩ። የቐንየልና። የቐንየልና። እሞ እቲ ሊስታ ዘለኩም ሰባት እንድሕር ኣቲኹም፣ ተንብብዎ ኮንኩም ከምዚ ናይ ፖርትላንድ ጥምር ዝበለ ፋይን። ቀጽል። ተበላሸ ከይትኾን። ሰምዓካ ኣለኹ፣ ንሰምዓካ ኣለና። ኦኬ። ሰምዓኒ ኣለኻ? I think 503-432-0952። ትሰምዓኒ ኣለኻ? ሰምዓካ ኣለኹ። ሃይለ ገብረ መድህን ተመልሶ፣ ምስ በዓልቲ ቤተይ ኣታኽልቲ ዓንዲ ማርያም ኣቐድም ኣቢልና ኣብ ኦንላይን፣ 1000 ሰዲድና ነርና። ሕጂ ድማ 1000 ንውስኽ ኣለና። ተወሳኺ ብሽም ደቅና እሰይ ሃይለ ገብረ መድህን፣ ንያት ሃይለ ገብረ መድህን፣ ናታን ሃይለ ገብረ መድህን ነፍሲ ወከፎም 500 ናብ 3500 ኣደይብና ኣለና። የቐንየልና፣ የቐንየልና። 206 ሰምዓ እንተሊኻ፣ 265-9699። 206-265-9699። All right. 707-529-6116. 707-529-6116. እወ፣ ኣነ ቴድሮስ ሓዲሽ ይበሃል፣ ካብ ሳንታ ሮዛ እየ። ግን፣ ዝሓዙ ናይ ኩላህና ሊስት ዘለዎም ኣለዉ። ፍረዝጊ መንግስተኣብ ሽሙ፣ ንዑ ተተሕልፎ እቲኣ ቁጽሪ ክህበካ ክእል እየ። እወ፣ እሞ ንስኻትኩም እቶም ተሰሪዕኹም ዘለኹም፣ ክልተ እንድሕር ጸቒጥኩም ካብቲ መስመር፣ ክትወፁ ትኽእሉ ኢኹም። እቲ ንሕቶ ተሰሪዕካ እንድሕር ክልተ ፀቒጥካ እቲ መስርዕ እንድሕር ገዲፍካ ክንረኽቦም ንኽእል ኢና ኣብቲ መስርዕ ማለት እዩ። ታንክ ዩ ግን። ኦኬ፣ ታንክ ዩ። ኦኬ። 510-8693-1267, 510-693-1891። ሰምዓኒ ኣለኻ? 503-519-1891። ኦኬ። 510-909-2162። ታደሰ ተኽለ ሚካኤል እየ ካብ ኦክላንድ። ቀጽል። ኣብዚ ናይ ህይወት ምድሓን ወፈራ ዝግበር ዘሎ ኣነን በዓልቲ ቤተይ ወይዘሮ ሰናይትን 1000 ቅርሺ ወፊና ኣለና። ከምኡ ድማ ጓልና ሰፋኒት ታደሰ 500፣ ከምኡ ድማ ወድና ኤፌሶን ታደሰ ብመንገዱ ሰዲዱ ከም ዘሎ ብውስጣ ክሕብር ይፈቱ። የቐንየልና፣ የቐንየልና። 510-282-9811። ኣነ ድማ ኦኬ። ብሽም ነፍሲ ምሓር ሓፍተይ ሳባ ወልዳይ ብዕለት 3/15 ሜሪላንድ ድሞተት 600 ን 500 ከዓ ናተይ 1100። የቐንየልና፣ ጽንዓት ሃብ። 510-693-1267, 510-693-1267. Okay. 503-956-9531. 503-956-9531. እንድሕር ሽምኩም ተረቑሒ ኮይኑ እቲ መስርዕ ኣሊኹም ክትንተኣሽሙ ክትገብሩ ትኽእሉ ኢኹም። እቲ ሽምኩም እንድሕር ተነቢቡ እቶም፣ ስለዚ 503-956-9531። ሰናይት ካሕሳይ ካብ ፖርትላንድ፣ ኣብ ኦንላይን 500 ከፊልና ነርና። ሕጂ ከዓ ምስ በዓል ቤተይ 1000 ቅርሺ ንውስኻ ኣለና። 1500። የቐንየልና፣ የቐንየልና። ገንዘብኩም። Okay. 480-414-9845. Okay. 509-386-8348. ሄሎ ዶክተር፣ ሰምዓካ ኣለኹ። ቀጽል። እወ፣ ሰምዓካ ኣለኹ። የማነ ገብረሂወት ምስ በዓልቲ ቤተይ ወጋሕታ ኣብርሃም ካብ ሲያትል ኢና፣ 500። የቐንየልና፣ የቐንየልና። 510-990-7033። ሰምዓኒ ኣለኻ ወይ ትሰምዕ እንተሊኺ? 510-990-7033። ሰምዓኒ እንተሊኻ ዋን ጌርካ እቶ። Okay. ዶክተር ግዲዮን? ሰምዓካ ኣለኹ፣ ቀጽል። ኣነ ሽመይ ሰመረ ተስፋ ሚካኤል፣ ምስ በዓልቲ ቤተይ ርግኣት የማነ፣ 1000 ንህብ ኣለና። ግዜ ከጥፍእ ኣይደለኹን። የቐንየልና፣ የቐንየልና። ኦኬ፣ 707-308-9952። እቲ ማይክሮፎን ሚት ትገብርዎ ስለ ዘለኹም ሰምዓካ ኣለኹ። ዶክተር ጊዶን፣ ደሃብ እየ ካብ ሳንታ ሮዛ። ቀጽሊ ደሃብ። እቲ ናይ ወፈያ ብዞም ዝምልከቶም ክዝረብ እንድዩ። ኣነ ግን ሓንቲ ቅር ደይትብለኒ ሕቶ ተሓቲታሲ ዘይሰዓታ ስለ ዝኾነ ሕጂ ብናይ ስነ ጽሑፍ ቋንቋ እየ ክዛረብ ደልየ ዘለኹ። ስነ ጽሑፍ ኣብ ግዜ ኲናት ኒኩሬን፣ ኣብ ግዜ ሰላም ባዴላን ኣፍራዛን፣ ኣብ ግዜ ኮሮና ኸኣ ጅባናን ንሕናን ኢና። ኣንቲ ኮሮና ወይ ኮሮና ወይ ኮሮና ተጼርኪ መጺእኪ እምበር ካብ ዓዲ ጓና ናብዛ ደሴት ሃገርና ሽምኪ ዝጸበቐ ስራሕኪ መቕዘፍቲ ንሕና ደኣ ንኹሉ ንምክት ንጸልማት ኲናት ከኣ ብኒሕ ኤርትራውነት ብጽንዓት ተደመሮ ጅባና ናይ ኮቪ 19 ክትሽለም እያ ሃገርና። ኣጆኹም ኣጆና፣ ጽንዓት እዩ መስርሒና። የቐንየልና፣ የቐንየልና። 510፣ ሰምዓኒ ኣለኻ? ማይክ ናባኻ ኣሎ። ብርሃነ ካሳ። ቀጽል። ምስ በዓልቲ ቤተይ፣ ብርሃነ ካሳ ኣብርሃ ምስ በዓልቲ ቤተይ ኣለም ፍስሓጽዮን ንእዋኑ 1000 ኣወፊና ኣለና። የቐንየልና፣ የቐንየልና። ሰምዓና እንተሊኻ 510-735-5898። ሳምሶን እየ ካብ ኦክላንድ፣ ካብ ናይ ስፖርት ፌደሬሽን እየ። ኣገይን ኣንተ ሓቲተ ነይረ፣ ሕጂ እውን ካልኣይቲ ሕቶ ኣብ ኦንላይን ስለ ዘለኹ ካብ መንእሰያት ዝመፀ ሕቶታት እዩ ዘቕርቦ ዘለኹ። መንእሰያት ናይዛ ዓዲ ድሕርቲ ኣብዛ ዓዲ ዝተወለዱ፣ how come we don't get a conference call in English and then we can participate it, we can do a lot of things ዝብል ኣተሓሳስባ ስለ ዘለዎም ንዕኦም ብእንግሊሽ ዝተዳለወ ነገር ከምዚ ኮንፈረንስ ሕጂ ንገብሮ ዘለና ንሕና ዓቕሞም ዝከኣሎም ከወፍዩ ስለ ዝኽእሉስ ዝተዳለወ ወይ ኣብ ዝተሓሰበሉ ጉዳይ ኣሎ ድዩ? ኦኬ፣ ዳሕራይ ክንምልስ ኢና። ተታሕዘሎ እቲ ሓፂር መልሲ። የቐንየልና። ማይክ ዘለካ 509፣ 559765፣ ትሰምዓኒ ኣለኻ? 559765። 559። ኦኬ። በጃኻትኩም እቲ ቁፅሪ መዓት በዝሕ ስለ ዘሎ ኣብቲ መስርዕ ሲ እንድሕር ሕቶ ደይብልና ኮይንና ክልተ ጠዊቕና ካብቲ መስርዕ ክንወፅእ ንኽእል ኢና። ወፈያነይ ሽምና እንድሕር ተፀዊዑ። ተረፈ ግን ስታር 6 ፀቒጥና እቲ ማይክ ምስ ተዋህበና፣ ስታር 1 ፀቒጥና ከዓ ንእቶ። 503-740-4357። ኦኬ። 360-550-6229። ሚካኤለ ገብረኣምላክ ካብ ክፍለ ማርያም። ጓል እያ ክትዛረብ ደልያ ኣላ። ኦኬ፣ ኣዛርባ። ንሰምዓኪ ኣለና፣ ቀጽሊ ፍዕቲ። እልልያ ይበሃል። እልልያ ሚካኤለ ገብረኣምላክ፣ ጓል 12 ዓመት እየ። ኣብ ኤርትራ ከዓ ተወሊደ። 2 ዓመት ገይረ ኣብዚ ዓዲ። ናተይ በርዝደይ ከዓኒ ቀሪቡ ክመጽእ፣ so 100 ቅርሺ ባባ ዝሃበኒ፣ so like ንዓ ይወፊ ኣለኹ። ይወፊ ኣለኹ። የዕቢኺ እዛ ጓለይ፣ ሽምኪ ድገምለይ። ሉልያ። ሉልያ? ያ፣ ሉልያ ሚካኤለ ገብረኣምላክ። ሉልያ ሚካኤለ ገብረኣምላክ፣ ሃፒ በርዝደይ። የዕቢኺ ደው ኣብልኪ፣ ንፍዕቲ እዛ ጓለይ። ሕራይ ዶክተር ጊደውን ኣብኡ ከለኹ ናተይ ክውስኸላ 500 ከፊለ ነይረ፣ ሕጂ ድማ 400 ይውስኸላ ኣለኹ። ነዛ ናይዛ ጓለይ 500 ክኸውን። የቐንየልና፣ የቐንየልና። ኦኬ፣ ባይ። 323-219-5906። ሰምዕኒ ኣለኺ ወይ ሰምዓኒ ኣለኻ? ቁፅርና ምስ ተፈቕደ ሓደ ፀቒጥና ንእቶ። 916-248-9106። ሰላም፣ ሰምዕኒ ዘለኹም? እወ። እወ፣ ንሕና ካብ ሳክራመንቶ ኢና። ምሳይ ግደወን፣ እሞ እቲኦም ኩሎም ኣብ ሊስት ቀሪቦም ኣለኹ እሞ ከንብቦም እየ። ወርቂ። ኣማን በርሀ ዘሚካኤል ምስ የሺ ክብረኣብ ሃብታት 1000 ቅርሺ፣ ብርሃነ ተኽለኣብ ገብረማርያም ምስ ሳባ ሃይለ 1000 ቅርሺ፣ ግርማይ ወልደዮሃንስ ዓንደሚካኤል ምስ ፍረወይኒ እምባፋሽ 1000 ቅርሺ፣ የማነ ገብረሂወት ነገደ ምስ ብርኽቲ ኣስገዶም 1000 ቅርሺ፣ ፍስሃ ወልደስላሴ ህያቡ ምስ ዛይድ መልኣከ 1000 ቅርሺ ኣብ ላይን ከፊሎም፣ ሰመረ ተኽለኣብ ብርሃነ ምስ ትምኒት ሓይለኣብ 500 ቅርሺ፣ ታደሰ ገብረሃርያት ኣረጋዊ ምስ ተኽኣ ንጉሴ ድጃም 300፣ ሄዋን ዮሃንስ ገብረሃርያት 250፣ ሉና ኣማን በርሀ 100 ቅርሺ፣ ዘካርያስ ዘርአ ሓጎስ ምስ ኪዳነ በላይ ተኪኤ 500 ቅርሺ፣ ኣማኑኤል ግርማይ ወልደዮሃንስ ምስ ማርታ ኣባይ ሃይሉ 1000 ቅርሺ፣ ዳዊት ገብራይ ገብረጊዮርጊስ ምስ ኣኽበረት በዓልቲ ቤቱ 200 ቅርሺ፣ ኣማኑኤል ሃይለ ገብረገርግሽ 500 ቅርሺ፣ ተስፊት ኣብርሃም 100 ቅርሺ፣ ተስፋይ ገብረስላሴ 200 ቅርሺ፣ ናጽነት ኣብርሃም 100 ቅርሺ፣ ኣባይ ሃይሉ ኪፍላ ምስ ዝፋን ኣስመሮም ሓደራ 1000 ቅርሺ፣ ዮናታን ኣማኑኤል ካሕሳይ 500 ቅርሺ፣ ዮናስ ኣስፍሃ ምስ ዮርዳኖስ ክብረኣብ 100 ቅርሺ፣ ኤርምያስ ሰመረ ምስ ኤደን ግርማጽዮን ጊላዝጊ 300 ቅርሺ፣ ኣለም ኣብርሃ 100 ቅርሺ። እዚ ኮይኑ ብጠቕላላ ካብ ሳክራመንቶ ኣትዩ ዘሎ 10,750 ኣትዩ ኣሎ። እቲ ጎስጓስ ግን ይቕጽል ኣሎ። ዓወት ንሓፋሽ። የቐንየልና፣ የቐንየልና። 510, mic is on.